ክቡር ህዝቢ ኤርትራ፣ እዚ እቲ ምእንታኻን ናባኻን ወትሩ ቀዳም ዝፍኖ ናይ ንጋባእ ደቂ ሃገር ፈነወ እዩ። ክቡራት ተሳተፍቲ፣ ናይ ሎሚ ርእሰ ወግዕና ናይቲ ዝሓለፈ መቐጸልታ ኮይኑ ኣብ ሰለስተ ዝተኸፍለ እዩ። ሓደ፣ ጉዳይ ግምገማ ዝሓለፍናዮ ቃልሲ፣ ክልተ፣ ጉዳይ ናዕቢ መንእሰያት ኣብ ምቅዋም ምልኪ፣ ሰለስተ፣ ህልዊ ኩነታት ሃገርና፣ ንሱ ድማ ህዝብና ኣብ ከመይ ዝበለ ኩነታት ኣሎ፣ ሃገርናኸ ናብ ከመይ ዝበለ ዓዘቕቲ ትኣቱ ኣላ ዝብሉ እዮም። ኣብዚ ዝሓለፈ ወግዕና ብዛዕባ ግምገማን ብርጌድ ንሓመዱን ከነውግዕን ሚዛናትና ከነቕርብን ጸኒሕና ኢና። ኣብ ናይ ሎሚ ወግዕና ናብ እንታይ ዓይነት ተግባራዊ ስጉምቲ ክውሰድ ይግባእ፣ ዝድለዮ ዓይነት ተሳትፎ ብኸመይ ከ ክትግበር ይከኣል ዝብልዎም ክንዘራረበሎም ትጽቢትና እዩ። ናብ ድሕሪት ምልስ ኢለ ብዛዕባ ገምጋም እንታይ ኢልና፣ ብዛዕባ ብርጌድ ንሓመዱ ኸ ቀናጢበ መዘኻኸሪ ከቕርብ ክፍትን እየ። እቲ ሙሉእ ምዝርራብ ኣብ ገዛ ክኸውን እዩ። ካበይ ነቒልና ናበይ ከ ንኸይድ ኣለና ክግምገም ኣለዎ። ንፖለቲካ ካብ ተራ ህዝቢ ፈሊና ክንሪኦ ክንክእል ኣለና። ንፖለቲካዊ ወይ ንፖለቲካውያን ካብ ተራ ህዝቢ ፈሊና ክንሪኦ ክንክእል ኣለና። ቀጺሉ ካሊእ፣ እዚ ኦፖዚሽን፣ እዚ ተቃውሞ ናብ ተቃውሞ ከይበቕዐ ኣብ ሬዚስታንስ እዩ ዘሎ። ባህሪ ኣወዳድባና መቐጸልታ ሰውራ ኤርትራ ኮይኑ ይቕጽል ስለ ዘሎ ጠጠው ክብል ኣለዎ። ናብ ህዝባዊ ቃልሲ ክልወጥ ነይርዎ፣ ካብ ታሪኽ ዘሰከሞ ክወጽእ ኣለዎ። ከይተቐየርካ ክትግበር ኣይከኣልን። ቀጺሉ ገምጋም ግድን ክግበር ኣለዎ። ሕቶይ ብኸመይ ዝብል እዩ። ቀጺሉ ገምጋም ብክልተ ዓይነት ክኸውን ኣለዎ። ንሕና ብዛዕባ ውድባት ንግምግም፣ ካልኦት እውን ከምኡ። ቀጺሉ ገምጋም ኣገዳሲ፣ ንውድባት ብቐሊሉ ክንበጽሐን ንኽእል ኢና። ዝተሓዝ ዝጭበጥ ታንጅብል ክኸውን ኣለዎ ዝብሉ እዮም ብዛዕባ ናይ ገምጋም ጉዳይ። ሕጂ ናብቲ ካሊእ ናይ ብርጌድ ንሓመዱ ከይኣተና ብዛዕባ እዚ ኣብ ሓደ ዝሕለብ ነጥቢ ክንበጽሕ፣ ኣትሊስት ኩሉ ግዜ ኣብ ምምይያጥ፣ ኣብ ምዝርራብ፣ ኣብዚ ጥራሕ ዘይኮነ ኣብ ዝተፈላለየ ፈነወታት ዝቐርብ ስለ ዝኾነ፣ እስኪ ናብ መዛዘሚኡ ኣፍደገ ወይ ድርኩኺት ናይ መዛዘሚኡ እንተበጻሕና፣ ሎሚ ንዘራረበሉ ክብል ኢለ ሕጽር ሕጽር ብዝበለ እንታይ ክግበር ዘሎ ነዘን ኣቕሪበን ዘለኹ ነጥብታት፣ እቲ ርእይቶታት ፖዚቲቭሊ ክኸይድ ኣለዎ ዝብል እዩ። ምስናይ መሰነይታ ሓሳባት ማለት እዩ። ስለ ዝኾነ እቲ ገዛ ከምቲ ኣቐዲመ ዝበልክዎ ነዚ ርእይቶታት እዚ ድሕሪ ሪቫይዝ ምግባሩ ማለት እዩ። በዚ ኣቕሪብናዮ ዘለና፣ ኣቕሪበዮ ዘለኹ ንዘራረበሉ ክብል እዩ። እቲ ቀንዱ እንታይ ክንገብር ዘለና፣ what course of action do we have to take ናብ ዝብል ክንበጽሕ ክንክእል ምእንቲ እዩ። ሓው እስማዒል፣ እንኳዕ ደሓን መጻእካ። ካሊእ ዝመጸና ሰላማት። ሓድሽ ኣሎ ዶ? ሰላማት፣ ሰላማት። ሰላም፣ ሰላም። ኦኬ፣ ሓሰን ናባኻ እዩ። ኦል ሓሳን። ሄሎ ሓሳን፣ ዕድል ሂበካ ኣለኹ። Or Hassan, the way you spell it. Hello, Hassan. ሕጂ ማለት እዩ። ኦኬ፣ ሰላም ሰላም። ኣነ ከም ሕማቕ ቦታ ስለ ዘለኹ ገለ ሰሚዐዮ ገለ ሰማዕኩን፣ ግን ኣብዚኣ ናይ ስታይካ እየ ክመፅእ፣ ኣብታ ክልተ ዘቕረብካየን ሓሳብ። ሕጂ እሱ እዩ ከዓ እቲ ገምጋሚ ወይ ወሳኒ ግደ ክንፃወተሉ ዘለና ሲ፣ እከለ እንታይ ገይሮም፣ እከለ እንታይ ገይሮም፣ እከለ እንታይ ገይሮም፣ እንታይ ንገብር ኣለና እንዳበልካ ኣብ ሸንኮለል ምባል ኢና ንኸይድ ዘለና። ሕጂ ብናተይ ኣረኣእያ ነዚ ህዝቢ ከነድሕኖ እንተ ደኣ ኸይኑ፣ ኣተሓሳስባና ሲ ዝተዋስአ ኮይኑ ናይ ሓባር መቃለሲ ኣገባብ ክህልወና ጥራሕ እዩ። እሱ ከዓ እንታይ እዩ? ከመይ ኣብ ሓባር ኣብ ሓደ መትከል ዝኣምኑ ኣካላት ከመይ ገይሮም እቲ ንጥፈታት ንቕድሚት የሰጉምዎ፣ ኣብኡ ክንከይድ ኣለና ማለት እዩ። ሕጂ ብናተይ ርእይቶ ወዮ እቲ ግዜኡ ሓሊፉ ደኣ ኮይኑ እምበር፣ ኣብቲ ዝተፈላለናሉ ግዜ እቲ መጀመርታ ሽዑ እንተ ደኣ እውን ናይ ጎንፂ ኣሚንና ነርና ትንኸውን፣ እዚ ኩሉ ዝሃድምን ዝጠፍእን ዘሎ ሕጂ ንዋራዘየሉን ወይ እሱ ከዓ ኣብ ሕማቕ ዝኣቱ ዘሎ መንእሰይ ምናልባት መዕቀብናዮ ወይ ሴፍ ሄቨን ምሃብናዮ ነርና። ብዝኾነ ይኹን ከዓኒ እንተ ደኣ ሓይልካ እቲ ህዝቢ እውን ምሳኻ ከም ዝኸውን ነይሩ። ግና ኣብኡ ፍልልያት ነይሩና። ኣደ መን ክትበኪ ኣለሙ ከ እንዳበልካ ናይ ሸንኮለል ነይሩ። ብኡ ከዓ ቅሂሙ እንሀለ እቲ ሽግር እዚ ኮይኑ ማለት እዩ። ካብኡ ሓሊፉ እውን ክንርኢ እንከለና እቲ ዝዓበየ ንኩሉ ጠማሪ ዝነበረ ከማን ሓደ ውድብ ሰውራዊ ባይቶ ካልእ ይትረፍ ወላ እቲ ማህረጃን ናቱ ብ5,000 10,000 ዘካይድ ዝነበረ ንገዛእ ርእሱ ኣብ ክልተ ከዓ ተመቒሉ ነቲ ህዝቢ እንደገና ተስፋ ኣቑሪፅዎ ብኡ ብኡ ንህልካ ኣብ ምርባሕ ውድባት እውን ስታይ ኮይኑ ማለት እዩ። ሕጂ ብናተይ ርእይቶ ሓደ ነገር ኣሎ። እስኻ እቲ ሕማም ናህና እንታይ እዩ? ስለምንታይ ኩለን ዝተራብሓ ውድባት ወይ ብዙሓት ውድባት እዚኣተን ሲ ስለምንታይ እየን ኣብ ሓደ ዘይመፃ? ስለምንታይ ከም ዝብል እዚ ብሂል እዚ ናይ ኣባታዊ ልቕሶ ኮይኑ እዩ ተሪፉ ዘሎ። ኣብ ናይ ሓቂ ተመፂና ግድን ኣይኮነን። ንሱ ንገዛእ ርእሱ ሃብቲ እዩ። ዝተረፈ ግና እንተ ደኣ ክንሰርሓሉ ክኢልና እንታይ እዩ እቲ ኣብ ሓደ መትከል ዝኣምን ሓይልታት ኣብ ውሽጡን ናይ ቀልዓለም ኢሉ ንኻልእ ምስኡ ንክሳተፍ እንዳገበረ ኣብ ሸንኮለል እዩ ዘእትዎ። ስለዚ ብናተይ ርእይቶ እንታይ እዩ እቲ ናይ ሓደ ዕላማ ዘለዎ ኣካል እሞ እቲ ሃገራዊ ኤሪትራዊ ጨና ዘለዎ ኣካል እዚ ብምሉእ ኣብ ሓደ ተጠርኒፉ እንተ ደኣ ኸይዱ ሰብ እንዳኣከበ ሰብ ኣብ ፅቡቕ መገዲ እንዳ ኣገስገሰ ክኸይድ ይኽእል በሃላይ ኣነ። ስለዚ ኣብኡ እዩ እቲ ናተይ ዕላማ እሱ እዩ። ኣብ ሓደ ዝኣምና ምእንቲ ኤርትራውነት ኤርትራ ንኤርትራ ዝብሉ ውድባት ኣብ ሓደ ተጠርኒፎም ተኸይዶም እቲ ኩሉ ጠርጣሪ ዘለዎ ኣካል ኣብ ሓደ ምኾኑ። ወላ ነዚ ንብሎ ዘለና ብሪጌድ ንሓመዱ እውን ምናልባት እቲ ቁኑዕ ኤሪትራዊ ናብኡ ማዓሰለ ነይሩ እዩ። እቲ ስግር መረብ ዝኣምን ከዓ ናብ ስግር መረቡ ምኸደ ነይሩ በሃላይ እሞ የቐንየለይ ትሓዘለይ ኣብ Thank you. Thank you, ሓሰን። Actually ኣቐዳማይ ጠቒሰ ስለ ዝነበርኩስ ምድግጋም ስለ ዝፅላኣኒ እምበር ክሳብ 5 ደቂቕ ክሪስፕ ብዝኾነ መገዲ ሓሳባትና ንግለፅ። ድሓር ተተመላሊስና ክንቀርብ ንኽእል ኢና። ነቲ ካሊእ እውን ብከምኡ ዕድል ክንህቦ ንክእል ምእንቲ። ድሓር እቲ ሎሚ እተን ዘቕረብኮን ሕቶታት እቲ ገምጋም ብኸመይ ክሰርሕ ይድለ ናብ ዝብል እንተጓዓዝናዮ ዝሐሸ መሰለኒ እቲ ርእይቶ። ምክንያቱ ወላ እውን ተሳትፉ ብዝምልከት፣ ዓይነቱ ብዝምልከት፣ ካበይ ናበይ ዝብሎም ሕቶታት ክምልስ ብዝኽእል መገዲ እንተቕሪብና፣ ኣትሊስት ኣብ ሓደ ናብ መዛዘሚ ዝኸይድ ነጥቢ ክንበፅሕ ንኽእል ኢና በሃላይ። ዳዊት። Thank you ዘሩ። Thank you ኩልኹም ዘለኹም። ከመይ ኣለኹም? ከመይ ትኹኑ? ኣነ ሲ ሕፅር ዝበለ ገምጋመይ ክህብ፣ እዚ ንሕና ዘለናዮ ኩነታት፣ ናይዘን ውድባት ዘለዎ ኩነታት ኩሉ ዘለናዮ ሓደ መጀመርያ ነገር ዝብሎ፣ ቀዳምነትናን ካልኣውነትናን ክሰርዖ ኣይከኣልናን። እዚ ድማ ካብ ደይ ይብገስ እንተዳልኩም፣ ካብቲ ኣባላት ሰውራ ከለና ከማን፣ ኣብቲ ኣብ ውግእ ከለና ከማን ንሪኦ ዝነበርና እዩ። እንታይ ሰውራ ኤርትራ ክጅመር ከሎ ክሳብ ሰብዓታት፣ ክሳብ መጀመርያ ሰብዓታት ሃገራዊ ቃልሲ እዩ። ድሕሪ ሰብዓታት ግን ዝነበረ እንታይ ይበሃላት፣ ዋላ ሕማቕ እንታይ ይበሃላት፣ ናይ ድሕረታት ምፍንጫላት ገለመታት ዘመነ ኮታት ይንበሮ ደኣ እምበር፣ ንሱ ተሓርዩ ከማን ኣብ 1969 ብፅቡቕ እንታይ ይበሃል ኣንፈት ናይ ዴሞክራሲ ተኸፊቱ ነይሩ እዩ። ግን ድሕሪኡ ዝተረኸበ ምፍንጫላት፣ ኣብቲ ዝነበረ ምፍንጫላት ኣብ ምንታይ ኣትዩ? እቲ ናይ ሃገራዊ ቃልሲ ተረሲዑ፣ ቀዳምነትና ሃገራውን ህዝባውን ክንሱ ኣብ ምንታይ ተኣትየን? እቶም ውድባት ኣብ ውድባዊ ጎነፅ እየን ተኣትየን። ውድበይ እቲ መሪሕነት ዝነበረ ኩሉ ውድቡ ንኸዕቢ፣ ውድቡ ንኸስዕብ ጥራሕ እዩ እንታይ ይበሃል ዝገብር ነይሩ። እዚ ከዓኒ ኩላህና ዝነበሩ ካድራት ይኹኑ ዋላ እንታይ ተባሃላቲ ነዚታት እንታይ ይበሃል ኮይኑ፣ ብድሕሪኡ ዝመፀት ሓንቲ ዓባይ ምንሽሮ ናይ 73 ዓመተ ምህረት ናይ እንታይ ትበሃል ሻዕብያ ዝተገበረ ንሳ ዓባይ ምንሽሮ። እንታይ እቲ ናይ ዴሞክራሲያ እናተሓተተ ከሎ ኢሳያስ ንሶም ምፅኦቱ ኣብ ካሊእ እንታይ ይበሃል ኣትይዋ ማለት እዩ። ኣብ ካሊእ ኣብ ናይ ወገንን ኣብ ናይ ዓሌትን እንታይ ይበሃል ኣትይዋ። ኣብዚ ሰዓት እዚ ኣነ ከም ዝርድኦ ብመብዛሕትኡ ኣብ ጀብሃ ዝነበረ ካድር ብዝያዱ ተዋሒጡ እዩ ነይሩ። ኣብ ክልተ ክልተ እዩ ነይሩ። ብሕልፊ እቲ ወዲ ከበሳ ኣብ ክልተ ክልተ እዩ ነይሩ። እዚኣ ሕማቕ እንታይ ይበሃል ምንሽሮ እዚኣ ብዙሕ ፀልያ። ኣነ ገዛ ርእሰይ ርዳእኒ፣ ኣብ ኤውሮጳ ኣለዉ። ተይ ካድራት ዝገበሩ እዮም። ሓንቲ ዝገበሩ ስማት ዘይምጥቃስ ንዓይ እንታይ ይበሃል ክገብሩ ከለዉ ንሕና እዚ ካድራት ኮና ተመሪፅና ንጉባኤ ክንከይድ ከለናስ ተሰሪዕና ኢና፣ ኣብ ሻዕብያ ተሰሪዕና ከለዉ ኣእምሮ እንታይ ይበሃል ኮይኑኒ። ስለዚ ከምዚ ኢሉ እናቐፀለ እዚ ናይ ውድብነት ጉዳይ ህዝቢ ረሲዑ፣ እቲ ህዝቢ ዝገብሮ ዝነበረ ክልቲአን ውድባት ንኣብነት ነይርወን ሓደ ሓደ እታ ጀብሃ ዘይርእሰማላዊ ኣገባብ ምዕባለ ዝብል ንህዝቢ ኣብ ሓደ ሳይኮሎጂካል ሜክኣፕ ከተሕድሮ ንሱ ተረሲዑ፣ ተረሲዑ። ኣብ እንታይ ይበሃል ከማን ኣብ ሻዕብያ ከማን ሓድሽ ዴሞክራሲ ዝበሃል ነይሩ ተረሲዑ፣ ኣብ ካሊእ ኣትዩ፣ ኣብ ካሊእ ሕብሪ ሰልፊ ገለመለ። እዚታት እናቐፀለ መፅዩ ህዝብና ብሓፈሽኡ ዝመርሖ ኣይረኸበን። ክሳብ ሕጂ እውን እዘን ውድባት ንሪአን ዘለና ኣብ ሰዓት እዚ 32 ዓመተ ምህረት ንነፍሰን ባዕላተን ክሓስባ ክኽእላ ኣለወን። 32 ዓመተ ምህረት ሲ ዋላ ትማሊ ገምጋም ጉባኤታት ከም ዝገበሩ ጥራሕ ዝገልፁ ነይሮም እምበሪ እዚ ጌርና ሰሪሕና፣ እዝን እዝን ከዓ ኣይተዓወትናን፣ እዚ ከዓ ፈቲና፣ እዚ ከምዚ ኮይና በሃል ነገራት ዘይብሉ ገምጋም እንድሕር ዘይትገብር ኮንካ ኣብ ዝኾነ ሓደ ውግእ ኣቲኻ ንኣብነት ኩሉ ግዜ ፅባሕ ናይቲ ውግእ ወይ ሽዑ ምሸት ዕድል ተሊካ ገምጋምካ ኢኻ ትገብር። እቲ ውግእ ዝኣተናዮ ሲ እንታይ ነይሩ ድኽመታትና፣ እንታይ ነይሩ እንታይ ይበሃልና ኢልና ክንፈልጥ ክንክእል ኣለና። ክሳብ ሕጂ ኣነ ከም ኣነ ወሰድ ተዳሃልዩ ፖለቲካዊ ውድባት ክሳብ ክንድዚ ተጠርኒፈን ስለ ዘይፀንሓ ኣብዚ ሰዓት እዚ ኣብዚ ኩሉ እዚ ሕንፍሽፍሽ በዓል ብርጌድ ሓመዱ ወላ ገለ መለታት ከማን ቁኑዕ እንታይ እዩ ተበግሶ ከሎ ዝሓቕፎ ፖለቲካዊ ሓይሊ ስለ ዘለ ብሓፊሹ እንታይ ዝብል መሰልኩም ኣነ ንሕናሲ ብውግእ ስዒርና ኣብ ምዕቃብ ልዕላውነትና ግን ብፖለቲካ ተጠላቒ። እዚ ሓደ ክንቅበሎ ዘለና ሓቂ እዩ። እምበር 32 ዓመተ ምህረት ተወዲብካሲ ጉባኤታት እናገበርካሲ ሓንቲ ነገር ክትዕንቅፍ ነዚ ሓይሊ እዚ ዘይምርኣይካ there must be something። ሓር ገዛ እርሶ ኣነ ከም ኣነ ዝብሎ ካባይ ጀሚርካ ገና ካብቲ መስመራዊ ኣተሓሳስባ ገና ዝወፃና ኣይኮነ። ናይ ካርል ማርክስ ናይ ገለ መለ ኣንቢብና ሃገራውያን ክንከውን ኣይንኽእልን። ሃገራውያን ክንከውን ኣይንኽእልን። ሃገርነት ከተሕድር ካሊእ ፍቕሪ ናይ ሃገር ካሊእ ንስኻ ካሊእ ዝመፅእ እዩ። ስለዚ መስፍንነት ግን ኩሉ ግዜ ዓብላሊ እዩ። ዝሰብሐ ንዓይ፣ ዝሓሸ ንዓይ፣ ዝበረኸ ንዓይ ኩሉ ዝብል እዩ። ካብዚ ኣይወፃናን ካባይ ጀሚሩ። እዚ ክሳብ ዘይወፃና ድማ ኩሉ ግዜ ሽግር ከጋጥመና እዩ። ሕጂ እውን ኣብ ሰዓት እዚ ክምብል በለ እምበር ኣይተኸዓወን ኢድና ኣይንህብን በሃላ። ኦኬ፣ ዌል፣ እሞ ሕጂ እንታይ ይገበር እዩ ትሕቶ? እቲ ከምቲ ዳዊት እንታይ ጠቒስካሲ ዋላ ባዕሎም ንባዕሎም ክግምግሙ እውን ኣይትሪኦም እቶም ውድባት። ወይ ንሕና ኣብ ውሽጦም እንታይ ግምጋም ይገብሩ ኣይንፈልጥን ኢና። ናበይ ክወስዶም እዩ ዝገብርዎ ገምጋማት እውን ኣይንፈልጥን ኢና። ግን ውፅኢቱ ከዓ ኣይንርእን ኣለና። ውፅኢት እንተዝህልዎ ዋላ በብውሽጦም ነናቶም ግምጋማት ገይሮም እታ ውድብ ካበይ ተበጊሳ፣ ኣብ ምንታይ በፂሓ ኣላ፣ ስለምንታይ ኣብዚ በፂሓ ኣላ፣ ሕጂ ኸ እንታይ ክግበር ኣሎ ኢላ ምስ ካልኦት ብዘራኸባ መገዲ ክትግምግም እንተትኽእል ምርኣናዮ፣ ግን የለን። ኦኬ፣ ሓው እስማዒል። ወል፣ እዚ ወሪዱ ዘሎ ብዛዕባ መምህር፣ I don't know፣ ያንሲ ብዘይ መጠንሲ መሰረታዊ ዝኾነ ጉዳይ፣ ያኒ ምናልባት እቲ መጀመርያ፣ ያኒ ድሕሪ ንኩሉ ወይ ከዓ ተመክሮ፣ ፖለቲካዊ ተመክሮ ናይ ኤርትራውያን፣ ያኒ ተዋሓደ ሲ፣ ብተዋሓደ እዚ ብረታዊ ቃልሲ ዝድሕረ ባይቱ ካብኡ ሓሊፉ ከዓ እቲ ሕብረተሰብ ንገዛእ ርእሱ ብዓቢኡ ዝመሰረቱ ግምገማ ኢኻ ክተካይድ ዘለካ። ያኒ እዚ ከዓ ብዘይ መጠን ያኒ ስራሕ ናይ ኤሊት ሲ ክኸውን ነይርዎ። ያኒ ግን ኣይኮነን። ያኒ ሕጂ ንኣብነት ሲ ስለምንታይ እዩ እዚ ሞደርን ወይ ከዓ ዘመናዊ ኣገባብ ናይ ኣፈታትሓ፣ ሶሪ፣ ክምለሰኩም እየ፣ ብዘይ መጠን ኢምፖርታንት ዝኾነ ቴሌፎን ይድወለኒ፣ ማዕለሽ። ሒዘካ ኣለኹ፣ ደሓን። ኦኬ፣ ንቐፅል። ወላ ወይ ኣንፈት እውን ይህብና እስማዒል፣ መሰረታዊ ሽግር እዩ ዘለና ኢሉ። ግን ንኺድ እስኪ፣ ብርሃነ፣ ሓደ ብርሃነ እዩ ዘለና፣ ብርሃነ ረዳ። ካልእ የብልኩም? የብልና ንሕግሳዕ ሕጂ። ኣሎ ሓደ ብርሃነ ዝብልዎ ከዓ ዶክተር ድዩ ገለ ኣሎ ከማን እኮ መፀኩም ይመስለኒ። ገዲፉኩም ድዩ? ኣብዚ ገዛና ኣይኣተወን ሕጂ። ብዛዕባ ገምጋም ኢና ንዛረብ ዘለና። እወ። ገምጋም ክትገብር፣ I think ዝግምግሙ፣ ዝግምግመልካ ማለት ኩልና ናይ ኤርትራ ገምጋም ስለ ንሓስብ ዘለና፣ ብጠቕላሎ ንዕኡ ዝእክብ ነገር ክህልወና ክኽእል ኣለዎ። ነዚ ኩሎም ኣካላት እዚኣቶም ዝእክብ ባይታ ክህልወና ኣለዎ። ግን ንሱ የብልናን፣ ንሱ የብልናን። ስለዚ ነፍሲ ወከፍና ነናትና ገምጋም ኢና ንህብ። ኣነ ገምጋም ኣይኮንኩን ዝኽእል፣ እንታይ ደኣ፣ እንታይ እዩ እቲ ሽግር ካብ ቀደም ኣትሒዙ ክሳብ ሕጂ፣ ካብ ቀደም ኣትሒዙ ክሳብ ሕጂ ሲ እንታይ እዩ እቲ ሽግር ዝብል ኣረኣእያ እየ ሒዘ። ሕጂ ካብቲ ዝሪኦ፣ እቲ ምቅላስና ቀደም ክሳዕ ሎሚ ካብኡ ኣይወፃእናን ኣለና። ካብቲ ኣተሓሳስባ ናይ ሽዑ ዝነበረና ክሳዕ ሕጂ ፈፂምና ኣይወፃእናን። ከም ሓደ ፖለቲከኛ ክንዛረብ ኣይንኽእልን። ምናልባት ብመንፅር እቲ ኣብ ሃገር ዘሎ ስርዓት ክንዛረብ ስለ ንደሊ ጥራሕ ኢና ንዛረብ። Let me show you፣ ሓደ ነገር ከርእየኩም እየ ሕጂ። ብቀዳማይ ከማን ንዛረብ ነርና ኣብ ሕዋር ገረዝጌር መፂኡ ከሎ፣ መብዛሕትኦም ኣባላት ናይ ውድባት መራሕቲ፣ ወያነ እያ ናፅነትና ዝኣመነትልና ዝብል ዘረባ የምፁ። Let me፣ ናተይ ርእይቶ እየ ዝህብ ዘለኹ። ሕጂ እንድሕር ርኢናዮ፣ እታ ወያነ ትበሃል ኣብ 1991 ዝነበረት መንግስቲ ኢትዮጵያ ተባሂላ እያ ትፅዋዕ ነይራ ብዓለም ለኸ ደረጃ። ብዓለም ለኸ ደረጃ መንግስቲ ኢትዮጵያ እያ ትበሃል ነይራ። ኣብ ንሕና ናፅነትና ምናልባት ንቀበሎ ደሓን ብዘየገድስ እቲ ብድሕሪኡ ክመፅእ ዝኽእል ነገራት ናትና ኣተሓሳስባ ንግደፎ እሞ ከም ዓለምና፣ መጀመርያ ናፅነትና ዝኣመነልና ናይ ኢትዮጵያ መንግስቲ እዩ ክንብል እዩ ዝግብኣና። ግን ኢሳያስ ንወያኔ ስለ ዝፀርፍ ንሕና ከዓ ደድሕሪኡ ተኸቲልና ንወያኔ ንድግፍ ማለት እዩ። ወይ ነመጉስ፣ ዋላ እኳ እንተዘይደገፍናዮም ነመጉስ። ዋላ ሓንቲ ውድብ ኣይሰማዕኩን ኣለኹ ክሳብ ሕጂ መንግስቲ ኢትዮጵያ እዩ ናፅነትና ትበና ዝብል ዘረባ ሰሚዐ ኣይፈልጥን እየ። ኣረ ኖ ትብሉ ተኾንኩም ንስኻትኩም ሕጂ እዮም ከተስምዑኒ ማለት እዩ። ሕጂ በዚ ምኽንያት እዚ እቲ ናትና ኣተሓሳስባ ካብ ቀደም ኣትሒዙ ክሳብ ሕጂ ኣይተለወጠን ኣሎ፣ ፈፂሙ ኣይተቐየረን። ብዛዕባ ነዚ ንቕድሚት ከኺደና ዝኽእል ገምጋም ክንህብ ተደኣ ኮይንና፣ እቲ ሓንቲ ክንገብራ እንኽእል መበገሲ ዝኸውን ባይታ ክንፈጥር ክንክእል ኣለና። መበገሲ፣ እቲ መበገሲ ሽዑ እናዓረናዮ ክንከይድ ንኽእል። ክሳዕ ሎሚ ግን መበገሲ የብልናን። ውድባት በበይነን እየን ዘለዋ፣ ብሓደ የለዋን። እንቀሳቐሳ ክኾና ብሓደ ክኸውን ኢና ኢለን እንቀሳቐሳ ህለዋ ክኾና እየን። ግን ክሳዕ ሕጂ ኣብ ፅፉፍ ዝኾነ ባይታ ኣይተፈጠረን ኣሎ። ስለዚ ንኢሳያስ ከነውድቐሉ እንኽእል ፕሮግራም ኮነ ወይ ሮድማፕ ሒዝካ ክትከደሉ ትኽእል ባይታ ኣይተፈጠረን ኣሎ። እቲ ሮድማፕ እቲ እዩ ንኩልኻ ክጥርንፈካ ዝኽእል። ሕጂ ነዚ ሮድማፕ እዚ ብኸመይ መንገዲ ኢኻ ከተምፅኦ ንዝብል ኣዘራርባ፣ እቲ ገምጋም ናይ ቅድሚ ሕጂ ዝነበረ እናረኣያ ስምረት፣ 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 ስምረት እዩ ነይሩ። ኣብኡ ኢና ክንፅጋዕ፣ ኣብ ካልእ ክንፅጋዕ ኣይንኽእል ኢና። ኩለን እተን ውድባት ነናተን ኣተሓሳስባ ብዝግበአን ኣቐሚጠን ብሓደ ኮይነን ክኸዳሉ ዝኽእላ ባይታ ክትፈጥር ክትኽእል ኣለካ። እቲ ገምጋም ክመፅእ ዝኽእል ከዓ እዚ። እዚ ግን ንዓና ክሳዕ ሎሚ ኣይበፃሕናዮን ኣለና። ዘይበፃሕናዮ ከዓኒ እቲ ዕምቀት ናትና ኣገባብ ኣሰራርሓ እዩ፣ ካልእ ኣይኮነን። ክርዳኣና ኣይክእልን እዩ ዘሎ እንታይ እቲ ሕብረተሰብ ዝደሊ ዘሎ። ንምንታይ ኢና ንሕና ኣንፃር ኢሳያስ ንንቀሳቐስ ዘለና ንብል ኢና፣ ንዲሞክራሲ፣ ንፍትሒ፣ ንከምዚታት ገለ ንብል ኢና። ግን እስከ ከምኡ እሱ ድዩ እቲ ቀንዲ ነገር ንዓና ሓይሊ ኮይኑና ክወስደና ዝኽእል ንቕድሚት፣ ዋላስ ካልእ ኣሰራርሓ እዩ? ኣብዚታት ኢና ክንግምግም ዝግባኣና። ወል፣ በዚ ክውድእ መጀመርያ፣ እንተ ደኣ ጌጋ ኣለኹ ከዓ ኣሕዋት ኣለኹም ዝሰማዕኩም እሞ ክትነግሩና እጽበ። ወዲኤ ኣለኹ ዘረባይ። ጽቡቕ ብርሃነ። እዚ እቲ ሓያል ጉዳይና ሎሚ ክንዛረበሉ ዘለና እንድዩ። ንሱ ኸዓ እቲ መበገሲ ገምጋም ባይታ ክንፈጥረሉ ኣለና። ባይታ ክፍጠር ኣሎ ዝበልካዮ ሕጂ እቲ ሕቶ ክንምልሶ ዘለና፣ ሓደ ካብቲ ክንምልሰሉ ዘለና ሎሚ ብኸመይን ካበይን ንፈጥሮ ዝብል ሕቶ እናተንከፍናዮ ክንከይድ ክንክእል ኣለና ማለት እዩ። ሰይድ? Thank you። ሰላም ሰላም። እዚ ኩነታትና ክሪኦ እንከለኹስ ብ74 ድዩ ገለስ ኣብ ሳን ፍራንቸስኮ ቲያትር ነይራ። ሕጂ ቲያትር ንርኢ፣ ኣብ መንጎ ኸዓ ዕረፍቲ ክኸውን ከሎ ሙዚቃ የስምዑና ነይሮም። ዳሕራይ ኣብ መንጎ እቲ ዕረፍቲ ምስ ኮነ ጠጠው ኢሉ ብባንድ ሳባ ባንድ ብቲያትር ገነት ኤዶም ኢሉ ኣናውንስ ገይሩ። ብድሕሪኡ መምህር ኣልኣሚን ዓብዱለጢፍ ረቢ ይርሓመሉ መፂኡ እንታይ ኢሉ፣ ገነት ኤዶም ተኾነት ናህና እያ፣ ሳባ ባንድ ተኾነት ናህና እያ፣ እዛ ኣብዚ ዘላ ባንድ ከዓ ናህና እያ፣ ጭሩ ከም ዓማ ትሕጎም ኢሉ ኣቢልዎ። እቲ እዚ እንታይ ኢኻ በለይካ እንታይ እዩ፣ ዋንነት ኣይተሰማዓናን። ንሕና ኣክንዲ ኩለን እተን ዘለዋ ኦፖዚሽንና ዝብላ ከም ናህና ቆፂርና፣ ከምዚ ሕጂ ገምጋም ኢልና ንቐርቦ ዘለና 10 ግዜ እዚ ትኸድዎ ዘለኹም እዚ ንኸዶ ዘለና መንገዲ ኣየእቱ ኣይወፍር ክንብል ይግባኣና። ንሳቶም ግን ከመይ ገይሮም ይርእይዎ? ከም ምንእኣስ ገይሮም ይወስድዎ። ከምኡ እውን ኣብቲ ግዜ ናይ ዒራቅ ኲናት ዓብዱልባሪ ዓጥዋን the Palestinian journalist እንታይ ኢሉ፣ ንሰዳም ሕሴን ከውድቕዎ ቀሊል እዩ ኣቶ ደላ፣ ግን እቶም ኦፖዚሽን ካብ ምስ ሰዳም ዘለዎም ኣብ ነንሕድሕዶም ዘለዎም ምምንጫት ይበዝሕ። ኣብዚ ከዓ እንታይ እዩ፣ በዚ ዝእክብዎን በዚ ዘብልዎን ዝኩለን ኦፖዚሽን እንታይ ይኾን፣ ድሕሪ ምስ ኣኼባ ዝመፅእ መዓት ይገድድ። እዚ ከዓ እንታይ እዩ፣ unity of purpose ስለ ዘየለ እዩ። እቲ ሓሳብ ከምቲ ሕጂ ኣብ ሜዳ ከለና እታ ሓንቲ ንኩልና ጠምረና ነበረት ንዓዲ ነፃ ንኸነውፅኣ። እዚኣ ከዓኒ እንታይ ኮይኑ ሪዳ ነይሩና፣ ዊሊንግነስ ነይሩና፣ I'm ready to die። እዚ እዩ ነይሩ እቲ ስታይ። ካብኡ ወፂኡ ግን ብሕልፊ ኣብ ደገ ምስ ኮነ እታ ናይ ሱዳን ምስ ተዓፀወት ንኢትዮጵያ ምስ ከደ ኣብ ከምዚ ወዲቑና ኮይኑ ይስምዓኒ። ምክንያቱ እዚ ነዚ ከዓኒ ፈቲሽና ከም ብሓድሽ ኢሂን ምሂን ተረይባይልናሉ ጋና ንስጉም ንኽእል ኮይኑ ኣይስምዓንን። Thank you። Thank you, Said. Thank you. And ከምቲ ዝበልካ እቲ ሽግራትና ናትና እየን እዘን ውድባት ክትብለን ኣሸጋሪ እዩ። ብዝሐን እንተሪኢኻዮ እቲ ኣባለን እየ ዝብል እዩ ናተይ ዝብለን እምበር እቲ ዝሰፍሐ ህዝቢ ናተየን ዋላ እውን ኣባለን ክኸውን ናይ ግድን እኮ ኣይኮነን፣ ግን ናትና እየን ምእንታና እየን ዝሰርሓ ዘለዋ ዝብል እምነት ክሓድሮ ኣይከኣለን። ንሳተን እውን እቲ ህዝቢ እውን ብዝተፈላለየ መገዲ ዘቕርቦም ድምፅታት ብዛዕባኣተን ዳርጋ ከም ፀላኢ ይርእዮ። ንቆይቁ ይፈርሖኦ ክንዲ ከማዕብለን ከም ዝኽእል ዝቕበልኦ ስለ ዝኾነ ኣብ መወዳእቱ እቲ unity of purpose የለን፣ ኣይተሃንፀን ኢሉና ኣሎ። ስዒድ፣ ፅቡቕ ርእይቶ። ዕቑባይ? Thank you መምህር ዘሩ። ሰላማት ኣሕዋት። እንደገና ውድባትናስ ክንመዝነን ዝብል ቀዳማይ ነገር ዓቕሚ ኣለና እዚ ንሕና ክንመዝነን፣ እንታይ ከ እዩ እቲ ንሕና ክህልወና ዝኽእል ናይ መምዘኒ ባይታ፣ እንታይ ማለት እዩ? ክራይቴርያ ክህልወና ኣለዎ። ንሓንቲ ውድብ ክንመዝናስ ብከም በዝን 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 ክራይቴርያ ሃልዩና ክንመዝኖ ንኽእል ኢና። ዳሕራይ ንሕና ነንበይንና ፈፋንጣና ዘለና ፋሕ ዝበልናስ ንሕና ኸ ካብተን ውድባት ንላዕሊ ዶ ተፈሊና ክንርኢ ንኽእል ኢና ብማለት እየ። ግን ጀነራል ኣይድያ ናይዘን ውድባት የብለይን ዝብል ሰብ እንድሕር ኣልዩ ኮይኑ ኣይ ቲንክ ንነብስና ንሕስዋ ኣለና ማለት እዩ። ኣብ ሕዋር ሲ እዘን ኣለዋ ዝበሃላ ውድባት ናይ ኤርትራ መፂአን እየን። መስመረን ይኹን መትከለን ይኹን ዋላ ኣገባብ ኣገላልፀአን ገሊፀን ሓቲትናየን ኢና። ሕጂ ኩለን ብሓንሳብ ኮፍ ኣቢልካ ባዕልኻ መመራሕተን ንስኹም ሲ እንታይ እዩ ዝፈላለየኩም፣ ስለምንታይ ኢኹም ገምጋም ጌርኩም ብሓደ ቃልሲ ጌርኩም ክትከዱ ትኽእሉ ኣብ ምባል ደረጃ ኣይትበፅሕን። ከም ዕዋይ ግን ኣነ ዘለኒ ናተይ ናይ ባዕለይ ሚዛን ወይ ከማን ገምጋም እንድሕር ክነግረኩም ኮይነ እዚኦም ብምሉአን ውድባት ዘለዋ ፕሪንሲፓሊ እቲ ስርዓት ናይ ኢሳያስ ክቕየር ኣብ ሃገር እዩ ዘሎ። ፕሪንሲፓሊ ብሓደ ኮይኖም ክሰርሑ ይደልዩ። ፕሪንሲፓሊ ኣብ ሃገር ልዕልና ሕጊ ዘሎ ዲሞክራሲያዊ ስርዓት ክምስረት ኣለዎ። ህዝብና ተጨቂኑ ከም ዘለዎ እዚ ብምሉእ እዚ ዝፀሓፍ ኩሉ ይኣምናሉ። ኣብ መወዳእታ ናተይ ገምጋም እንታይ ኮይነን ደኣየን ብሓንሳብ ክሰርሓ ዘይክእላ ናይ ፐርሶናሊቲ ፕሮብለም ኣሎ። ፒሪየድ። እቶም ሰባት ብሓደ ክሰርሑ ኣይክእሉን። እዚ ዓው ኢሎም ኢሎሞ እዮም። ተሓቲትናዮም ኢና ኣብ ሕዋር፣ ኣብ ሕዋር ሲ ዓው ኢልና ኢልናዮም ኢና፣ ሓቲትናዮም። ሶ እንድሕር እዚ መትከላትኩም ሓደ ኮይኑ ክፈላልየኩም ዝኽእል እንታይ እዩ ምስ በልናዮም እቲ ፀፀኒሑ ክመቃቅለኩም ዝኽእል ዘሎ ሓደ ውድብ ጉባኤ ይገብር እሞ ድሕሪ ጉባኤ ገለገለ ኣካላት ናይቲኦም ሰባት ስለ ዘይተመርፁ እቲ ውድብ ፅንሕ ኢሎም ኣዋጅ ይእውጁ፣ ንሕና ተፈሊና ኣለና። ሓሙሽተ ክኾኑ ይኽእሉ፣ 10 ክኾኑ ይኽእሉ፣ ተፈሊና። እዚ ሕጂ ፐርሶናሊቲ ጉዳይ እዩ። ወይ ኣብቲ መሪሕነት ክመፁ ነይርዎም ምስ ክስቶም ክስቶም ክሰርሕ የብለን። ኢንጀነራል ግን ናተይ ኣብቲ ዲቴይል ከይኣተኹ ኣፍልጦይ ከማን ምናልባት ከይብርዞ ጀነራሊቲ ግን ናይ ፐርሶናሊቲ ፕሮብለም ዘለዎም ስለ ዝኾኑ ኣነ ከማን I don't expect them ብሓደ ክሰርሑ ይኽእሉ እዮም ዝብል ንብድሕር ሕጂ የብለይን። እታ ካልኣይቲ ዓባይ ንሕና ንገምጋምና ክራይቴርያ ሃልዩና ክንግምግሞም ዘይንኽእል እዘን ውድባት ዝበሃላ ክንደይ ኣባላት ኣለዎን ኣይንፈልጥን። ብሽም ውድባት ደኣ እምበር ክንደይ ኣባላት እውን ኣይንፈልጥን። ዋላ እዞም ዓበይቲ ዝበሃሉ ለሰይ ባይቶ ክንድዚ ውድባት ጠርኒፍና ኣለና ብሉ። ግን እዘን ውድባት ናይ ክልተ ሰለስተ ሰባት ውድብ ኢሎም ዝኸድዎን ዘለዉ ምጥርናፋት ድዮም ዋላ ኣይኮኑን? ንኣብነት ዓብዪ ንበይኖም ኮይኖም EPDP፣ EPDP ክንደይ ኣባላት ኣለዎም? Do you think ሕቡእ ምኾነ ምስጢራዊ ምኾነ እዚ ኣብታ ልዕልና ሕጊ እትኣምን ኤርትራ ዲሞክራሲያዊ መትከል ብቅዋም እትምራሕ እኮ ሓንቲ ፓርቲ እኮ እንታይ እንታይ ክተማልእ ከም ዘለዋ፣ ክንደይ ኣባላት ክህልዋ ከም ዘለዎም እኮ ብምሉኡ ብሕጊ ዝተፀንዐ ኩሉ እዩ። ነዚ ተማልእ ተደኣ ኮይና ፓርቲ ክትከውን እያ፣ ዘይተማልእ። ንዓና ግን ነዞም ኣብ ወፃኢ ዘለና ሕጂ ኣነ ኣይረኣየንን ክንድዚ ሰባት ኣባላት ኣለውናን እንታይ መን ፀላኢ ክምዝምዞ ክእል? ኣብኡ ደረጃ ከዓ ኣይበዳህናየንን መስለኒ እሞ ብወገነይ ናተይ ገምጋም ሓቀ ናብ ዝኾነ ይኹን ነገር ንድሕሪት ከይተመለስካ 74 ዶ 73 ዶ ገለመለ ዶ ጀብሃ ዶ ሻዕብያ ዶ ገለመለ እዚ ኩሉ ንታሪክ ገዲፋ ኣነ ናተይ ገምጋም እዘን ውድባት እዚአን ኣብ ፐርሶናሊቲ ዝመፅእ ምቅርራብ ስለ ዘይብሎም ብሓንሳብ ከዓ ንነዊሕ ስለ ዝሰርሑ ሓንሳብ the same ኣገባብ ተኸቲልካ ከዓ ለውጢ ከተምፅእ ስለ ዘይትኽእል እሰማማዕ ኣብቲኦም ብዙሓት እቲ ኣገባብ ኣቃላልሳና ኣይተቐየር። እታ ኣነ ድበሃል እኳ እንዳሓወስካ ምስኡ ኣይከይድን እንዴ ኣነ ንነብሰይ ኣየእትዋን እየ ኣብኡ። እቶም ውድባት ደይብልናስ ካብቲ ኣገባብ ኣቃልሳ ወፂና ኣለና ማለት እንድዩ። ሶ ስለ ዝወፃና ግን እቲ ናይ ፐርሶናሊቲ ጉዳይ ስለ ዝኾነ ኣነ ብፐርሶናሊቲ ከዓ ውድብ ተመስሪቱ ተመስሪሑ ክኸይድ ዝኽእል እዩ ኢለ ኣይኣምንን እየ። እሞ እዚኣ እያ እታ ገምጋም ናተይ። የቐንየለይ መምህር ዘርኡ። Thank you. Thank you ዕቑባይ። ክልተ ክምልሰን ዝደሊ ነጥባት እንታይ እየን? ሓደ እታ ዓቕሚ ኣለና ድዩ ትብል? እወ፣ ዓቕሚ ኣለና ንምግምጋም ዝበቅዕ። ካብዚ ገዛ እኳ ሓያሎ ከነውፅእ ንኽእል። ስለዚ ዓቕሚ ኣለና። እቲ ዓቕምታት ክውህለል እዩ ዘለዎ። ምክንያቱ ካብ ሓደ እንድሕር ተበጊስካ፣ ስለዚ እኮ ካበይን ብኸመይን ዝብል ሕቶ ዘቕረብኩ። ክሰፍሕ፣ ናብቲ ምግምጋም ዝሳተፉ ዓቕምታት ክስራዕ ይከኣል። ስለዚ በዞም ኣብዚ ዘለና ጥራሕ ዝውሰን ኣይኮነን። ጥራሕ ኣብ እንታይ ንበፅሕ፣ ካብኡ ኸ ብኸመይ ንሰርሖ ዝብል እዩ። ስለዚ ከዓ ተሳትፎ ኸ ዘበለኒ ካብ ቅድሙ። እቲ ካልኣይቲ፣ እቲ ገምጋም ብዛዕባ ፖለቲካ ውድባት ጥራሕ ኣይኮነን። ብዛዕባ እቲ ሰፊሕ ናይ ተቃውሞ ደንበ እዩ እቲ ገምጋም። ውድባት ከዓ ኣካሉ ስለ ዝኾና ንሳተን ክፃወትኦ ዝግበአን ዓበይቲ ተራታት እናሃለወ እንከሎ፣ ስለምንታይ ነዚ ኮንሶሊዴትድ ብዝኾነ መገዲ ኣፕሮች ክገብርኦ ዘይከኣላ? ዓቕሚ ስለ ዝሰኣና ድዩ? ተመክሮ ስለ ዝሰኣና ድዩ? በቲ ዝፀንሐ፣ ሓው እስማዒል ኣብ ዝሓለፈ እዋን እንታይ ኢሉ ነይሩ? ካብቲ ናይ ሰውራ ኤርትራ ዘበን ክወፃ ኣይከኣላ። እቲ ኣወዳድባ ኣካይዳ ናይተን ውድባት ንባዕሉ ብትሒዘ ፀኒሓውነት እዩ ዝቕፅል ዘሎ ኢሉ። ኣነ ኸ ከምኡ እየ ዝኣምን። ምክንያቱ ቀፂሉ እውን ከይተቐየርካ ዝስራሕ ሓድሽ ነገር የለን እዩ። ኣነ እውን ከምኡ እየ ዝኣምን። ንቕድም፣ እዚ shifting of paradigm ዝብሎ ነገር ኣዝዩ የገድሶ ኣሎ። ብውልቀ ሰብ ደረጃ ይኹን ብኣወዳድባ ደረጃ ይኹን ኮፍ ኢልካ ክትመዝኖ ዝግባኣካ። ሓንቲ ቢዝነስ እኮ፣ ሓንቲ ትካል ኣየናይ ግዜ ቆይማ፣ ኣበይ ክትበፅሕ እያ ኸ ብዕቤታ፣ እንታይ ፕሮፊት ክትገብር እያ ኣብቲ ትበፅሖ ደረጃ ኸ ዝብልዎም ኣኩሙሌትድ ዴታ ናይታ ቢዝነስ፣ ካብዚ ግዜ እዚ ናብዚ ግዜ እዚ ክንዲ ዝበፂሕና፣ እዚ ከሲብና፣ ክንዲዚ ሰራሕተኛታት ኣፍሪና፣ ሕጂ ኸ ምስ ካልኦት ተወዳደርቲ፣ ብሓደሽቲ ተወዳደርቲ ዝመፁ፣ ምክንያቱ እቲ ፕሮዳክትስ ብዙሓት የምፅኡ። ሕጂ ንስኻ ብዝለዓለ ደረጃ ኣብቲ ማርኬት ክትወዳደር ኢኻ ትቐርብ ዘለኻ። ስለዚ ዝለዓለ ግናዕ ናይቲ ማርኬት ክትረክብ ምእንቲ እንታይ ክገብር ኣለኒ ኢልካ፣ እታ ካምፓኒ ብዙሓት ሰባት ሃየር ትገብር፣ ዲዛይን ዝገብሩ፣ ጎል ዝሕንፅፁ፣ ብኡ መጠን ከዓ እናሰፈረቶ እናሰፈረቶ ትዓቢ ማለት እዩ። ኩሉ ቢዝነስ ዝወድቕ ሰኣን ኣድሚኒስትሬሽን፣ ካሊእ ሓንቲ ምክንያት የብሉ፣ ሰኣን ምምሕዳር እዩ። ስለዝኾነ ንቃልስና እውን ብከምኡ እንተ ደኣ ርኢናዮ፣ ትማሊ እንታይ ጌርና፣ ናብ ሎሚ ከመይ ገይሩ ኣብፂሑና፣ እዛ ሎሚ እንታይ እያ፣ ፖዚቲቭ ድያ ኔጋቲቭ፣ ብኡ መጠን ትግምግም። ፖዚቲቭ እንተኮይኑ ኦኬ፣ ብዝሓዝናዮ መገዲ ኣብ ደረጃ ዝበፂሕና ኣለና። ስለዝኾነ ከዓ ናበይ ከነማዕብሎ ግባኣና? እቲ ቀንዲ ሕቶ ከመይ ኢልና ናብ ህዝብና ንኣቱ እዩ። ብዚ እዋን እዚ እንተርኢናዮ፣ ከመይ ጌርና ህዝብና ዘይፀዓድ ህዝቢ፣ ዘይንብርከኽ ህዝቢ ክኸውን ክንሕግዞ እዩ። ነቢል ዓንተወይ ኢሉ ነይሩ፣ እቲ ህዝብና ብቀዳማይ ዝበሎ እዩ፣ ሓደ እውን ኣልዒልዎ ነይሩ። ሓደ በዓል ስልጣን መፂኡ ሲ፣ ቅድሚ ክንደይ ዓመት እዩ ኣብ ዘረባ ኣቲና፣ ልዕሊ ፍርቂ ህዝቢ ኤርትራ ኣብ ወፃእ ኣሎ ኢለዮ። ንሱ ከዓ እቲ ላህመት ናይ ህዝቢ ኤርትራ እዩ። እቲ ላህመት እዩ ተሰዲዱ፣ እቲ ዝተሰደደ እዩ ወሊዱ፣ እቲ ሓንጎልን ተመክሮን ሞያን ሒዙ ዘሎ ከዓ እቲ ብስደት ዘሎ እዩ። ብቁፅሪ ጥራሕ ኣይኮንኩን ዝሪኦ ኢለ። ኖ፣ እዚ ሲ ኤግዛጀሬት ጌርካ ኢኻ ኢሉ። ኖ፣ ኣይገበርኩን። ንስኻትኩም ናይ ህዝቢ ኤርትራ ቁፅሪ ኣውፂኹም ሓንቲ ብሓንቲ፣ ኣበየናይ ቁሸት እንታይ መን ይነብር፣ ኣበየናይ ከተማ መን ይነብር፣ ናይ ኩሉ ህዝቢ ኤርትራ፣ ናይ ስደት እውን ሙሉእ ኣይኮነን። እቲ ናይ ስደት ግን ራፍሊ ኢልኩም እውን ጌርኩሞ ትኾኑ፣ ክንድዚ ኢልኩም። ካብቲ ዳታ ዘውፃእኩምሉ ክሳዕ ሕጂ ኣብ ወርሒ 5,000 መንእሰይ ይወፅእ ኣሎ። ክንደይ ዓመት ኮይኑ ኣሎ? እወ፣ ነቶም ዝኸዱ ዝወለዱ ከዓ ይትክኡ ኣለዉ ትብል ትኸውን። ወል ብስራሕኩም ውግኣት ከዓ ዝሞቱ ዘለዉ ግምት ኣይተእትዎም እዩ። ስለ ዝኾነ እቲ ዝበዝሐ ህዝቢ ኣብ ወፃኢ ኣሎ ኢለዮ ማለት እዩ። ብቁፅሪ እንተዘይበዚሑ ከዓ ማዕረ ይኹን፣ ብሓንጎልን ብተመክሮን ብሞያን ከዓ ዝተዓፃፀፍ የብላን እታ ሃገር። ብኩሉ እዩ ስለ ዝዓፈንኩሞ። ኣብ መጨረሽኡ ኣብ ዘይምስምማዓት ኢና፣ ኣብ ክንደይ ሽግር እውን በፂሕና ክሳብ ሕጂ ዘለኹ ዝትንክፍ ማለት እዩ። ስለ ዝኾነ እዚ እዩ እሞ እንታይ ኢና ንፅበ ካብቲ ወፃኢ ዘሎ ህዝቢ? እዚ ዓይነት ህዝቢ ካብ ሃለወ፣ እዚ ዓይነት ህዝቢ ነቲ ምስቲ ኣብ ውሽጢ ሃገር ዘሎ ኣፉ ከይከፍት፣ ኢዱ ከይንቀሳቐስ፣ እግሩ ከይንቀሳቐስ ተጨቂኑ ተታሒዙ ዘሎ ህዝቢ ብኸመይ ንራኸብ? ብኸመይ ሓይሊ ንኾን? ብኸመይ ናይ ወፃኢ ጉዳያት ንውክል? ቃልስና ሰላማዊ ፖለቲካዊ ቃልሲ እዩ፣ ህዝባዊ ቃልሲ እዩ። ህዝባዊ ቃልሲ ከዓ ሬዚስታንስ ምፍጣር እዩ። እቲ ሬዚስታንስ ከዓ ናብ ዲስኦቢዲየንስ ክዓቢ ምግባር እዩ። እዚ ኣብ ወፃኢ ኮይንና እሞ እንታይ ክንገብር? እቲ ውሽጢ ዘሎ እዩ ክሰርሖ ዘለዎ። ኣሕሊፍና ሂብና ኣለና እኮ ነቲ ውሽጢ ዘሎ። ከመይ ጌርና ነውፅኦ እዩ እቲ ሕቶ። ከመይ ጌርና ንሕግዞ እዩ እቲ ሕቶ። ኩሉ ግዜ ህዝቢ ንህዝቢ ክራኸብ ጌርካ ምቕፃል። እቶም ኣብ ወፃኢ ተሰዲዶም ዝተቓለሱ ንውሽጢ ህዝቦም ከበድትን ኢንትሪኬት ዝኾኑ ስርርዓትን እናካየዱ እዮም ኣካይዶም። በዓል ሌድዋን ናይ ቪየትናም፣ በዓል ኢራን፣ በዓል ለኒን፣ you can name a lot። ዕድል ምስ ሰኣኑ ወፂኦም ምስ ህዝቦም ርክብ ከየጥፍኡ ነቲ ህዝቢ ክለዓል ከም ዘለዎ ብምግባር እዮም ለውጥታት ኣምፅኦም። እሞ ከዓ እቲ ዓይነት ህዝቢ ኣብ ደገ ዘሎ ሕጂ እንታይ ኢና ኮይንና ነዚ ክንግምግም ዘይንኽእል? ግድን ክንግምግሞ ንኽእል እምበር ባህላይ። እዘን ክልተ ነጥቢ ክምልሰልካ ዝደለኹ፣ ሓደ ብዛዕባ ውድባት ጥራሕ ኣይኮንና ንብል ዘለና፣ ብዛዕባ ሓፈሻዊ ናይ ተቃውሞ ደንበ including political organizations፣ እንተ ደኣ ናትና ክንብሎም ኮይንና፣ ናትና እየን ክንብል እንድሕር ኮይንና፣ ብዛዕባአን ክንዛረብ ንኽእል። ሰዒድ ኣቕሪብዎ ነይሩ። ከም ናትና ኢልና ዶ ንቕበለን? ውነና ይስምዓና ዶ? ወይስ እቶም ከቁንጣሩ ኣባላቶም እዮም? ካብኡ ኸ ናበይ ንኸይድ ኢሉ። ስለ ዝኾነ እዚ እቲ ክውንነትና ክብል ኢለ እየ። ሰዒድ። ሶሪ፣ ሰላም፣ ታንክ ዩ። ሕጂ እንደገና ክሪኦ እንከለኹ ብቐዳማይ ዝክረካ ተኮይኑ ንኢሳያስ ፅቡቅ ጌርና ንፈልጦ ዲና ገለ ኢለ ሕቶ ቀሪበ ነይረ። ሕጂ ድማ I'll go further than that፣ ነቲ ኪኖ ኢሳያስ ዘሎ ስርዓት ንብሎ ኸ ንፈልጦ ዲና? ምክንያቱ ሕፅረት ናይ ሓበሬታ ሓንሳ ሓንሳ ከምዚ ሕጂ ዕቑባይ ክፀንብሎ ዝፀንሐ ብዛዕባ እቲ ርክብ ብዛዕባ እቲ መንግስቲ ነዘን ኦፖዚሽን ካብ ምሳና ከሎ እንታይ ከም ምዃኑ እቲ ሕብረን እንታይ ከም ምዃኑ እቲ መንገደን ክንፈልጠን ኣይከኣልና። ምክንያቱ ኢሶስ ከምዚ in a nutshell ኮይኑ ይረኣየኒ ኣሎ፣ ተዓፂዱ ኣሎ። ሕጂ ብሕልፊ ብወገን ዓዲ ክትሪኦ እንከለኻ ብሓንቲ ጋዜጣ፣ ብሓንቲ ሬድዮ፣ ብሓንቲ ቲቪ ይካየድ ኣሎ። ብሓንቲ ቲቪ ከማን ከይኣክል ብሓደ ሰብኣይ። እንታይ እቲ ህዝቢ ናይ ሽግር ናይቲ ህዝቢ ጸሚና ጠሚና እንተደይ ኮይኑ ካልእ እከለ ተኣሲሩ ዋ ኣብዚሕዎ ኸውን ገለ ሓንሳ ሓንሳ ባዕሉ ሰብቲ ዝገብሮ ጸገማት የምጽእ። ኣብቲ ግዜ ቃልሲ ከለና ብዓወት ናይ ሜዳ ጥራይ ንዛረብ ነርና። ሕጂ ድማኒ ብዓወት ናይ ስግር ዶብ ዘሎ ጸገማት ጥራይ ንዛረብና። ባድመ ወሲዳ ነራ መሊስናያ። ወያነ ከምዚ ነራ በቲኽናያ ኣቢልና ጽቡቕ። Where do we go from here? እዚ ፓርላማ ነይሩ እንተዝኸውን ወይ ብእንታይ ኢና ንዛረብ ዘለና? እቶም ሚኒስተራት ካብ ቁሩብ ካብ ዘለዎ little bit freedom ነይርዎም እንተዝኸውን then we could have said ጋዜጣዊ መግለፂ ገለ ወፂ ነይሩ እንተዝኸውን ኣብ ጋዜጣ ከም ዝወፅኡ እዝን ዝን ዝን ፀገማት ሲ ህዝብና ክሳብ መዓስ እዩ ከምዚ ገይሩ ብሓፂን ልክዕ ከምዚ ናይ ስታዚ ዝነበሩ ኣብ ከምኡ ኢና ወዲቕና ዘለና። ድሕሪ ናፅነት ሲ ናብ ፀልማት ኣቲና ከነብሮ ኢልና ዝጀመርናዮ ኣብ ፀልማት እታ ሓንቲ ዝሓሸት ግዜ ዝነበረታ ኣብታ ሃኒሙን ፒሪየድ ቅድሚ እታ ረፈረንደም እያ። ካብኡ እኒኦ ግን እንዳተረረ እታ ማዕፆስ እንዳተዓፀወት እንዳተዓፀወት ከይዳ። Maybe could be ናይዚ ሕፅረት ከዓ ሓንሳ ሓንሳ ድማ it doesn't give you the ammunition to fight back። ናህና ምስቲ ውሽጢ ዘሎ ርክብ ደይ ምፍጣር ድዩ ወይስ ክግለፀልና ድና ንፅበዮ ዘለና? እዚ ከዓ ክንፍትሾ ይግባኣና ብል። Thank you። Thank you ሰዒድ። እሱ እንድዩ እቲ ገምጊምና ሲ ድሕሪ ገምጋም እንታይ ክግበር ኣለዎ እምበኣር ናብ ዝብል ክእቶ እዩ እቲ ዕላማ። ምክንያቱ ኩሉ ንዘራረበሉ እንታይ ኢለ ነይረ፣ what course of action can be taken ካብዚ ኢለ ነይረ። ምክንያቱ ምእንታን እናተዛረብና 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 ጥራሕ ከይንቕፅል ማለት እዩ። ዝተፈላለየ ስጉምትታት ይፍተን ኣሎ። ንምሳሌ ኣብዚ ምስራሕ ሓደ ሃገራዊ ሓይሊ ካብ ዜጋታት፣ ምክንያቱ እተን ውድባት ክገብርኦ ስለ ዘይከኣላ፣ እቲ ሕቶ ከዓ ሕቶ ዜጋ ስለ ዝኾነ፣ ሕቶ ኤርትራዊ ስለ ዝኾነ፣ ሕቶ ሃገራዊ ስለ ዝኾነ፣ ብሓድሽ ብኣረጊት ኣተሓሳስባን ኣከያይዳን ሓድሽ ነገር ክስራሕ ስለ ዘይከኣል፣ ካብ ዜጋታታ ዝተሰርሐ ሓደ ሃገራዊ ሓይሊ ክስራሕ ተባሂሉ። እዚ ዝቕፅል ዘሎ እዩ። ክዕወት ድዩ ኣይክዕወትን ኣብ ተሳትፎ ናይቲ ህዝቢ ዝምርኮስ እዩ። ሕጂ ንሕና ንምሳሌ ኣቕሪበ፣ ሕጂ ንሕና ንቕድም ፅሩይ ገምጋም ምግባር ንስንድ ኢና ዘለና ማለት እኮ እዩ። ፅሩይ ገምጋም ምግባር ክንገብሮ ንኽእል ዶ? እወ ንኽእል። ዓቕምታት ናይ ምኩራትን ናይ ፈላጣትን ምቕማጥ ጥራሕ እዩ። ንኹሉ ዘይተሳተፈ ዝበሃል ኣይኮነን ግምገማ። ሓደ ፀሓፋይ እውን ግምገምኡ ከቕርብ ይኽእል እዩ፣ ዝተማልአ ኣይኮነን። Or one sided ክኸውን ይኽእል፣ ወይ እውን ቅኑዕ ግምገማ ክኸውን ይኽእል፣ ኦብጀክቲቭ ክኸውን ይኽእል። ስለዝኾነ እዚ እቲ መጀመርያ ክውሰድ ዘሎ ኣፈና ስጉምቲ እዩ ማለት እዩ። ብርሃነ፣ ኣያ ብርሃነ ዘይበልኩኻ ኮሪኻ ዲኻ? ኖ ኖ ኖ ኖ፣ ዋ ዋ ዋ። ኣያ ኸውን ደ? ኖ፣ ዋ፣ ካባይ ዶ ክዓቢሉ ኢለ መሊሰሉ እንድኒ። እንታይ መስለካ፣ ዓንቶይ እንታይ መበገሲ ክንረክብ ኣለና ዝብል ርእይቶ ኣቕሪበ ነይረ። ዓንቶይ ሕጂ እዚ መበገሲ ከመይ ንግበሮ ዝበሃል ኣዘራርባ ኣሎ። ሕጂ እዛ ሕጂ ክትዛረባ ዝፀናሕካ ዘረባ ኣብ ናይ ኣሳላጢት እንድያ ትኸይድ። ኣሳላጢት ሽማግለ ድያ ኮሚቴ ትበሃል ኣላ፣ ንሳ እያ ትገብር ዘላ ከምኡ። እቲ ዝረኣየኒ ግን ንዓይ ከመይ ጌርና ኢና ንእክቦም እዞም ዜጋታት ወይ ከዓ ዜጋታት ክኾኑ ዘለዎም እኳ፣ ዜጋታት እኳ ዘይኮኑስ ዜጋታት ክኾኑ ዘለዎም ኤርትራውያን ከመይ ጌርና ኢና ክንእክቦም ንኽእል? ምኳኑ እቲ ዜግነት ነናድዮ ኢና ዘለና እምበር ኣይረኸብናዮን ኣለና ክሳብ ሕጂ። ኢሳያስ እዩ ዓንጢሩ ሒዝዎ ዘሎ። እቲ ኣነ መበገሲ ኢለ ዝሓስቦ ግን ብወገነይ ኦርጋናይዝ ዝኾነ ነገር ክኸውን ክህሉ ኣለዎ። ኦርጋናይዝ ዝኾነ ኣካል ምስ ዝህሉ ነዚ ኦርጋናይዝ ዝኾነ ኣካል እዚ ንዓስከ ምርሓዮ ኢልካ እናኣለኻ ክትወስዶ ኣገዳሲ ኮይኑ ይስምዓኒ ንዓይ። ንሱ እዩ ነቶም ካልኦት ሕብረተሰባት ክእክብ ዝኽእል ከዓ። ናቱ ስምረት፣ ናቱ ጥምረት፣ ብሓደ ናይ ምኻድ ክእለት ንኸጥሪ ክትተሓባበሮ፣ ክትሕግዞ፣ ክትምህሮ፣ ክትነግሮ፣ ምህሮ እኳ ዘይኮነስ ክትነግሮ ክትክእል ኣለካ። ናትካ ሓሳብ ከተፍሰሉ ክትክእል ኣለካ። እዚ ጌጋ እዩ፣ እቲ ጌጋ እዩ እናበልካ እናኣረምካ ከተምፅኦ ትኽእል ኢኻ። ዜጋታት ኢልና ክንእክብ ተዳ ኮይንና ግን መን እዩ እቲ ዜጋ ክኸውን ዝኽእል? ሓድሽ ውድብ ኢና ክንፈጥር ኣብኡ ክመፅእ ማለት እቲ ፋሕፋሕ ዝበላ ውድባት እናበዝሓ ይኸዳ ኣለዋ ዝበሃል ኣዘራርባ ሪፒት ክንገብሮ ኢና ማለት እዩ። ሓንቲ ስዒድ ዝበላ ነጥቢ ነይራሲ ንፈልጦ ዲና ንኢሳያስ ዝብል ዘረባ ኣምፂኡ ነይሩ። ንክንፈልጦ ከብቅዓና መጀመርያ እቲ እዚ ንብሎ ዘለና መበገሲ ዝኾን ኣካል ክመፅእ ኣለዎ። ስለዚ ሓደ ስራሕ ናቱ ንዕኡ ምፍላጥ እዩ። ሓደ ስራሕ ናይዚ ዝተኣከበ ኣካል ምፍላጥ፣ ንዕኡ ምፍላጥ እዩ። ካልእ ብዛዕባ ፖለቲካ ናይ ሕብረተሰብ ኤርትራ ምፍላጥ እዩ። ክንወስዶ ኢና። ካልእ ብዛዕባ ዜና፣ ብዛዕባ ገለ፣ ብዛዕባ ዲፕሎማስያዊ ዝምድናታት፣ ገለመልታት ከመይ ገይሮም ክገብርዎ ይኽእሉ ክትሪኦ ትኽእል ኢኻ ማለት እዩ። ብከምዚ መንገዲ እንተ ደኣ ከይድና ኢና ንሕና ምናልባት ሓደ ቁሩብ መፍትሒ ፍንሕኒሕ ከብል ዝኽእል ሓይሊ ክንፈጥር ንኽእል። እንተ ደኣ ከም ብሓድሽ ብዜጋታት ክንፈጥር ኢና ዝብል ኣረኣእያ ኮይኑ ግን ክነውሓና እዩ፣ መሊሱ ክነውሓና እዩ፣ ብዝያዳ ክነውሓና እዩ። ብዝያዳ ከዓ ፋሕ እናበልና ኢና ክንከይድ እምበር ኣይክንተኣኻኸብን ኢና። ኣነ ብከምዚ እየ ርእዮ። ብዘይካ እቲ ንኢሳያስ ምፍላጥ፣ ከም ዝበልኩኻ ብቑዓት ፖለቲከኛታት የብልናን ንሕና። ኣይተሓዙለይ፣ ምናልባት ናይ ውድባት ኣባላት ክትህልዉ ትኽእሉ ኢኹም ኣብዚ። ግን እንታይ ክሳይ ብቑዓት ዝኾኑ ፖለቲከኛታት ንፖለቲካ ክመርሑ ዝኽእሉ ባእታታት የብልናን። ኤሊት ኣለውና ንብል ኢና፣ እቶም ኤሊት ናትና ግን ክሳዕ ከምቲ ነቲ ናይ ፖለቲካ ካልኣቶም ኣየስፍሕዎን ኣለዉ ክሳዕ ሕጂ። ፈጺሞም ኣየስፍሕዎን። ስለ ዘየስፍሕዎ ክንሪኦ ንኽእል ኢና። ክፋናጥሑ ትሪኦም ኢኻ፣ ክተኣኻኸቡ ትሪኦም ኢኻ፣ ብዘይጠቅም ዘረባታት ፋሕ ክብሉ ትሪኦም ኢኻ። ሕግን ስርዓትን ናይ ዝተኸልዎ ቅዋም ዘየኽብሩ ክትረኽቦም ትኽእል ኢኻ። And so on። ብዙሕ ነገራት ኢኻ ክትርኢ ትኽእል። እንታይ ማለት እዩ እቲ ቅዋም ጌርካ ምኻድሲ እንታይ ማለት ምዃኑ ትርጉሙ ዳርጋ ይሃስስ፣ ሃሳስ ኮይኑ ትረኽቦ። ስለዚ እሱታት ክመጽእ እዩ ማለት እዩ። ዋላ ሓንቲ ካልእ ፍልልይ የብሉ። ሶ ንሕና ሓንቲ ነገር ክንገብራ ንኽእል፣ መጀመርያ እንታይ እዮም ኢሎም፣ ህበይሲ ኣብ እሾኽ ኮፍ ኢላ ነይራሲ፣ እሾኽ ወጊኡኒ ገለ ምስ በለሲ፣ እሞ እዛ ኣብ መቐመጫይ ዘለዋ እሾኽ ኣልግሰለይ፣ ድሓር እቲ ካልእ ግን ባዕለይ ከልግሶ እየ ኢላ። መጀመርያ ኮፍ ክበበለ ክረክብ ኣለኒ እያ ኢላ እታ ህበይ ማለት እዩ። ካብኡ እቲ ካልእ እሾኽ ግን ከውፅኦ ይኽእል እየ ትብል ነይራ። ንሕና ከዓ መጀመርያ ኮፍ ንብለላ ባይታ ክንፈጥር ክንክእል ኣለና። ካብኡ ንደሓር ኢና ምናልባት እዚ ዝበሃል ዘሎ ገምጋም ናይ ሰውራና ክንገብር ንኽእል። And so on፣ ብዙሕ ነገራት ክንገብር ንኽእል። ካብ ባይታ ወይ ኮፍ ንብለላ ባይታ ምስ ፈጠርና እዩ። እዚኣ ክውስኽ ደልየ፣ እታ ዜጋታት ትብልሲ ብዙሕ ንዓይ ኣይተሰማዓትንን። እንደገና ንድሕሪት ክንምለስ ኢና ከዓ ሕጂ ከዓ ዝብል ርእይቶ ሒዘ። ተጋግየ ክኸውን ይኽእል እየ፣ ግን ናተይ ርእይቶ እሳ እያ። ኦኬ፣ ወዲኤ ኣለኹ። Thank you ብርሃነ። Actually ኣነ ከም ምሳሌ ናይ ተበግሶ ህዝቢ እየ ደኣ ኣቕሪበ እምበር ብዛዕባኡ ክንዘራረብ ኣይኮነን። ግን እቲ ኣሳላጢ ዘቕረቦ ብዛዕባ ዜግነት እንታይ እዩ? ኩሉ ኤርትራዊ ዜጋ፣ which is ኤርትራዊ ኢሉ ዝኣምን ሃገራዊ። ሰንካ ክልተ ክራይቴርያስ ኣሎ ኣንቢሩ። ንሱ ከዓ እንታይ እዩ? ሓደ ኣብ ኤርትራን ግዝኣት ሓድነታን ዝኣምን፣ ክልተ ኣብ ምልጋስ ስርዓት እዚ ዝኣምን። ስለዚ ኤርትራዊ ኢሉ ዝኣምን እንድሕር ኮይኑ ግዝኣት ሓድነታ ክኣምን ኣሎ። ብዛዕባኡ ዝመፅእ ሳዕቤናት ኮንሲኮንስስ ከዓ ክገጥሞ ዲቮትድ እዩ ማለት እዩ። ስለዝኾነ እቲ ዜጋ ዝተላዕለ በዚ እዩ። ግን እንታይ ማለት እዩ ዜጋ ኣብ ዝብል ኣቲኻ ብካሊእ ኣርእስቲ ክዝረበሉ ዝከኣል እዩ። እሞ እስማዒል ኣንቶይ ተቋሪፅካ ኢኻ፣ ቀፅል። እወ እወ እወ፣ ኣነ ሶሪ፣ ክሩሻል ዝኾነ ቴሌፎን ካብ ርሑቕ ስለ ዝኾነ ከይደ ኣቋሪፀ ከይደ። መጀመርያ ይቕረታ ይብል። ሕጂ ሲ ኣነስ ክዛረበሉ ሓሲበ ዝነበርኩ ሲ እቲ መጀመርያ ተቐሚጡ ዘሎ እየ። ግምገማ ሲ ሓፈሻዊ ግምገማ ሲ እንታይ ክብል ጀማሚረ ነይረ። ሕጂ እዚ ግምገማ ሲ ግዜ ሓንሳብ እስኪ ከቋርፀካ for a minute ኣይትረስዕ። ዑስማን ኣብ መንጎ ዘረባ ስለ ዝኾነ I didn't welcome you and welcome ድሓር ኣየናይ ዑስማን ኢኻ ብቕፅልካ ክፅውዓካ ክእል ድየ እቲ ናይ ቀደም ዝፈልጦ ዑስማን ተኮይኑ? ሰላም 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 ሰላም፣ ከመይ ኣምሲኹም? መርሓባ። ኣነ ሰላም ንኩልኩም ፅሒፈልኩም ሰላም ኢለ። ንሱ እዩ ንሱ እዩ። ኦኬ ኦኬ ኦኬ፣ ቀፅል እስማዒል። ዓብዱ ከማን ሓድሽ ኣለካ መምህር ዓብዱ። ዓብዱ ፕሮሊፊክ ራይተር ናይ ስኒትና ከይከውን እሱ ኸውን እሞ የፋልጠና። ከፋልጠና ይወድእ ሓውና እስማዒል እሞ ኣቋሪፀ ፀኒሐ። ሶሪ፣ ሽግር የለን ሽግር የለን። እዚ ደሓን እዩ። ሕጂ ገሪሙኒ እዚ ብርሃነ ሲ ብርሃነ ባቡራ እዩ። ኣነ ሲ ካብ መኣስ እዩ ኣባላት ውድባት ኣይትህሉ ኢሉ ዝዛረብ? እዚ ንሱ ካብ መኣስ ገዲፍዎ እቲ ኣባልነት ናይ ውድብ? ዝኾነ ኮይኑ ኣብቲ ቁም ነገር ክንኣቱ ክዛረቦ ሓሲበ ዝነበርኩ ሲ ያኒ እዚ ኩሉ ግዜ ስለ ንዛረበሉ እዚ ድሕሪ እዚ ዘመነ ሰውራ ዋላ እውን ድሕሪ ኣርባዓታት ዝኸደ ታሽሙሲ ሕጂ ኣነ ብዙሕ ግዜ በይነይ ኮነ ክሓስብ ከለኹ ሲ ፕሮባብሊ እዚ ንሕና ሲ እቲ ኣፈታትሓ ግርጭታት ወይ ከዓ ኣፈታትሓ ፍልልያት ሲ በዚ ኣገባብ ናይ ሞደርን ሊበራሊዝም ድዩ ዋላ ሞደርን ታሽሙ ሞደርን ዘተ ብዘተ ጌርና ንፍትን ኣለና። ክሳብ ሕጂ ግን ሃሰስ እንተበልካ ሲ ዋላ ሓንቲ በዚ ኣገባብ እዚ ሲ ዝተበፅሐ ስምምዕ እሞ ሳስቴይነብል ያኒ ክቕፅል ዝኸኣለ ስምምዕ ሲ ኣይትረክብን ኢኻ። መታን ከይነጋገ ታሪክ ከዓኒ ፅቡቅ እንድዩ። ታሪክ ከዓኒ መታን ክንዝክር ሓንቲ ምናልባት እንተልድያ ኣብ ኣርባዓታት ሲ ካብ 45 ክሳብ 46፣ 1945 46 እቲ ኩነታት ናይቲ ሃገር ሽወይ ኣብ ሻቅሎት ምስ ኣእተዎም እቶም ኣቦታት እቶም ፋውንዲንግ ፋዘርስ ኮንሳልት ገይሮም እያ፣ ኮንሳልት ገይሮም ኣብ ሓደ ነገር ተሰማሚዖም እያ። ማለት ሲ ነቲ ህዝቢና ክነለዓዕሎ እንተኮይንና ሲ ካሊእ መገዲ የብልና ኢና። ፓርቲታት ዶ ገለታት ዶ ገለታት ዶ ኣይፈልጥን እዩ። እቲ ዝበዝሕ ናይቲ ህዝቢ ሲ ናቱ ናይ ትምህርቲ ዕድል ዘይረኸበ እዩ። ስቕ ኢሉ ብትራዲሽናል ወይ ብውርሻ ወይ ብገለ ዝመፀ ብእምነት መራሕቱ ዝከታተል ዝነበረ እዩ። ወይ በዚ ሕጊ እንዳ ኣባታት ኣቢሉ ድዩ ዋላ ገለ ድዩ ብኡ ኮይኑ ይኣምን እዩ። ዳሕራይ ኣብ ሓደ መድረኻት ዝኾነ ድሓር እናተወራረሰ ይኸይድ፣ ይስዕብ እያ፣ ይስዕብ እያ፣ ሃይራርኪ ይኸይድ እያ። ስለዚ እታ ሓንቲ ስምምዕ ምናልባት ብታሪክ ንርእያ ሲ ሽዑ ተሰማሚዖም። ኤኒወይ ከመይ ጌርና ኢና እሞ ሞቢላይዝ ክንገብሮ ምስ ተባሃለ ብዛዕባ ኣመፃፅኣ ወይ ኣካውና ናይ ራብጣ ኣልእስላሚያ ምስቶም ካልኦት ከዓኒ ካሊእ መደባት ዝነበሮም፣ ንኣብነት ራእሲ ተሰማ ወልደ ኣብ ወልደ ማርያም ሒዞሞ ዝነበሩ መርሆ፣ መጀመርያ ክጅምሩ እንከለዉ ሒዞሞ ዝነበሩ መርሆ ከምዘየዋፅእ ምስ ኮኑ ነታ ሃገር ነታ ኤርትራ ትበሃል ነገር ንሳ እያ እታ ንሳ ክትህሉ ኣለዋ ዝብል ስለ ዝሓርበቶም ኮይኖም ጌስ ኮንሳልት ገይሮም በጋ ህዝቢ ከመይ ይለዓዓል ተሰማሚዖም። There was no any written covenant ድዩ ዋላ ሪትን ስምምዕ ኣይነበረን። ናይ ጀንትልማን ዓይነት ኣተኣሽሚ ነይሩ። ሓረካ እዚኣ ሞስሊም ሊግ ተመስሪታ 1945። ኣብቲ መስረታ ከዓ ኩሎም ነይሮም፣ ኩሎም ነይሮም፣ በዓል ራስ ተሰማ በዓል ገለ። ምክንያቱ ብተፋሁም ብንታሽ ብዘይካ እዚኣ ሃሰስ እንተልካ ድሕሪኡ ግን ካብ ሓረካ ጀብሃ ጀሚርካ ክሳብ ለይቲ ሎሚ በዚ ሞደርን ኣገባብ ዘተ ሓደ ስምምዕ ተገይሩስ ወይ ክልተ ወይ ሰለስተ ወይ ገለ ክሰልጥ ኣይከኣለን እዩ። ዋላ እውን እንተጀመረ ሰስተይነብል ኣይኮነን፣ ይፈርስ እያ፣ ይፈርስ። ስለዚ በጋ እዚ ካብ ኮነ በጋ ቂምና ዘሎ ኣነ እንታይ ብል ነብሰይ እንታይ ሓትት፣ እቲ ኔቸር ናይቲ ሕብረተሰብ ንገዛ ርእሱ እቲ ማይንድሰት ናይ ሕብረተሰብ ኤርትራ ሲ ንዕኡ እዩ ክግምገም ዘለዎ ቅድሚ እዚ ሞደርን ትካላት፣ ፖለቲካል ትካላት ይኹን ዋላ ገለ ይኹን ኣብኡ ሃሰስ ቅድሚ ምባል ቅድሚኡ ዘሎ እቲ ኣካውና ናይቲ ሕብረተሰብ ኔቸር ናቱ ወይ ከዓ ሙድ ናቱ ክንፍትሽ ኣለና። እንታይ እዩ ሞቢላይዝ ክገብሮ ዝኽእል፣ እንታይ እዩ ንዕኡ ሲ ማለት ኣትኪሩሉስ ኣብኡ እንተ ብንዋት ወይ እንተ ብታሽምታት ሲ ኢንቨስት ክገብር ዝኽእል ሲ ብምንታይ ኣገባብ እዩ፣ እንታይ ኣገባብ እንተረኣየ እዩ ዝሕረኽ ወይ ከዓ ዝስዕብ? ምክንያቱ እታ ኮንክሉዥን እታ ሓንቲ እታ ቀዳመይቲ ነጥቢ ዝገበርኳ እንታይ እዩ፣ እዚ ህዝብና ሲ ስጋብ ሕጂ ሲ ክእዘዝ እንተኮይኑ እንተዘይኮይኑ ብመራሕቱ ክእዘዝ እንተዘይኮይኑ ሲ ንሱ ኣምፂኡ ክእዝዞም ዝኽእል መራሕቲ ኣይፈጠረን። ሶፋር እያ፣ ሶፋር ኣይተኻለን እያ። ስለዚ ሕጂ በጋ እንታይ እዩ ደኣ እቲ ሙድ፣ እቲ ሙድ ወይ ዝምባሌ ናይቲ ህዝቢ ኤርትራ ሲ ንሱ እዩ ክግምገም ዘለዎ ዝብል ምስ ነብሰይ ይማጎት እያ። እሱ ከዓ እንታይ እዩ፣ እቲ ህዝቢ ብተመክሮ ክንርኢ እንተኮይንና ሓደ ወይ ብገንዘብ ወይ ብንዋት፣ ብንዋት ዝዕንትር ወይ ብዝኾነ ዋላ ከማን ኢሊጋል ታሽሙታት ኣንቲ እቲ ሶሻል ኖርምስ ኣንድ ቫልዩስ ተላዒሉ ሽፍታ ይኸውን ወይ ገለታት ይኸውን፣ ሓያል ይኸውን። ድሕሪኡ ናብ ካልእ ይልወጥ። ዋላ ናይ ኢትዮጵያ ነገስታት እውን ሲ ካብ ግዜ ዛጉዌ ጀሚሮም እዚ ከምኡ እናበሉ እዮም ዝመፁ። መጀመርያ ይሽፍት፣ ዳሕራይ ነቶም ካልኦት ሽፍታታት ይስዕር፣ ዳሕራይ ማብ ዓረፍ ወዲ ሰሎሙን የዶ ወዲ ዳቪድ የዶ ይብሎም፣ ዳሕራይ እቶም ኣቕሽቲ ከዓ ይቕበልዎ፣ ይቐብእዎ፣ ወኸላስ ይስዕብዎ ብስምዕ ይኹን። በጋ ሕጂ በጋ ሲ ምናልባት እቲ እዚ ህዝብና ወይ ሲ ብኸምኡ ይኸውን ብሃይራርኪ እዩ ዝኣምን። In another way, in another way, in more scholarly way ክትሪኦ እንተኮይንካ እዚ ህዝብና ሲ ሃይራርኪ የኽብር እያ። ሓይሊ ዝመፆ ወይ ከዓ ሓይሊ ዘለዎን ክእለት ዘለዎን ተኣሽሙ ዘለዎን ሲ የኽብሮ እዩ፣ የኽብሮ እዩ፣ ምእዘዞ እዩ። ዋ ንሱ እንድሕሪ ደኣ ምምሕዳር ክምስርት ኮይኑ ወይ ከዓ ሰዓቡኒ ክብል እንተኮይኑ ይስዕብዎ እዮም፣ ይሰዓብ እዩ፣ ይሰዓብ እዩ። ስለዚ እቲ ፀገም ብናተይ ኣረኣያ ነብሰይ ሓቲተት ንነብሰይ ክምልሸላ እንከለኹ ሲ ይብል ሕጂ ባጋ ካብዚ ኩሉ ተኣሽሙ ካብ ምግባር ሲ ሕጂ ባጋ መዳን እቲ ዕላል ክንሕፅር ማለት እየ። እዚ ፖለቲካዊ ሓይልታት ድዩ ዋላ ገለ ድዩ ዋላ ገለ ድዩ ካብ ዘተ ክኸይድ ዘይከኣለ እሞ ከዓ እቲ ናይ ህዝብና ሜንታሊቲ ወይ ከዓ ማይንድሰት ናይ ህዝብና ከምኡ ካብ ኮነ ስለምንታይ እዩ ሓደ ግሩፕ ወይ ክልተ ወይ ሰለስተ ሰብ ወይ ገለ ወይ ገለ ወይ ገለ ወይ ገለ ኢመርጅ ገይሮም ማለት ዝስማዕ ነገር ወይ ከዓ ህዝቢ ክዕግብ ዝኽእል ኣውቶሪቲ ስታብሊሽ ገይሮም ሰዓቡና ክብሉ ዘይክእሉ ስለምንታይ ዘይተኻእለ? ኣብዚ ባጋ እሱ እቲ ፀገምና ዘሎ ማለት እዩ። ስለዚ it is a vicious, really a vicious circle እያ፣ vicious circle ማለት ከምኡ ክገብር ዝኸኣለ ሕጂ ኣብ መግዛእትን ኣብ ገለን በፂሑ እያ። ኢሳያስ ብከምኡ ገይሩ ይመፅእ እያ፣ ከምኡ ገይሩ ይመፅእ እምበር ብተኣሽሙታት ገለ ኣይኮነን። ኢንፋክት ያኒ ወስወስ ምስ በሉ እቶም መሓዙቱ ወይ ከዓ ፒርስ ናቱ ከም በዓል ሙሴ ከም በዓል ገለ ደርዒምዎም እዩ። I think he understood እቲ ሜንታሊቲ ናይቲ ህዝቢ። ሓይሊ ክትገብር ኣለካ፣ ሓይሊ ምስ ገበርካ ግን ሰብ ክስዕበካ እዩ፣ ዳሕራይ ድላይካ ትገብር። ብከምኡ ኣገባብ ይመፅእ ንሱ። ኣነ ስለዚ he was more advanced ክኸውን ኣለዎ እያ፣ ክኸውን ኣለዎ እያ። እሱ ኢሳያስ እውን ብከምኡ ይመፅእ እያ። ምስ ሓየለ ኩሉ ናይ ሓይሊ ተኣሽሙታት ምስ ኣከበ፣ ዋላ እቶም መቃልስቱ ዝነበሩ መሓዙቱ እውን እዚ ርዒሞም እዮም፣ እሺ ኢሎም፣ ተማእዚዞም ክኸዱ ዋላ እናተጋግየ እናረኣይኹም ከሎ እዚ ምስክር ተደሊኹም መፅሓፍ ናይ መስፍን ሓጎስ ኣንብቡ እያ፣ ኣንብብዎ። ኣብኡ between the lines ትረኽቦ ኢኻ። እዚ ዝብሎ ዘለኹ ሲ ሕልሕሊካ ሲ ትረኽቦ ትኽእል ኢኻ እያ። ሕጂ ባጋሲ እዚ እቲ ክግምገም ዘለዎ ወነዚ መፍትሒ ክርከቦ ዘለዎ ይብል ኣሎ። ሕጂ በጋ ብናተይ ገምገማ ክልተ ነገር እዩ ኣቂመና ዘሎ ይብል ኣነ። ሓደ እዚ መምህር ትንክፍ ኣቢልዎ ዝነበረ ብርሃነ ከዓኒ ሽወያ ዘብሎ እዚ ሕጂ ዘሎ ኣብ ሜዳ ማለት ኣብ ጣውላ ኣትሊስት ሲ ብመጀመሪኡ ንመጀመሪ ዝበሃል ዘሎ ሕጂ ብዜጋ ኣቢልካ ክኸውን ኣሎ። እቲ ዜጋ ሲ ዕድል ክወሃቦ ኣለዎ። እቲ ትካላት ገለመለ ከምዚ ኣነ ኣናላይዝ ዝገበርክዎ ስለ ዝኾነ ድምዕ ስለ ዝኸይድ ወይ ከዓ ሓደ ካብኦም ሓይሊ ገይሩ ዝኣክል ተኣሽሙ ገይሩ ነቲ ህዝቢ ክስዕብ ዘለዎ ህዝቢ ክዕግብ ክኢሉ ሰዓቡኒ ክብል ካብ ዘይከኣለ፣ ስለዚ ንሱ እውን ሲ በኺሩ ኣሎ ማለት እዩ። ኣብዚ ንዕኡ ከዓ እቲ መልሲ እዚ መምህር ዝተንከፎ ናይ ዜጋታት ብዜጋታት ኣቢልካ ኦርጋናይዝ ናይ ምግባር ወይ ከዓ ቻሌንጅ ናይ ምግባር ወይ ከዓ ነቲ ዘሎ ትካላት ሲ መጀመርያ ሲ ነዚ ክትረድኦም፣ ነዚ ኣናሊሲስ እዚ ምስ ተረድኦም፣ እቲ ሓደ ካብቲ ከገብርዎ ዘይከኣሉ እውን ሲ እቶም ምስኦም ዘለዉ ከማን ብውድባት ደረጃ ድዩ ብገለ ደረጃ ድዩ ኣብኡ ዘለዉ ሲ ከም ዜጋታት ምዃኖም ኮይኖም ሲ ናይ ዜግነት ኣውቶሪቲ ተኣሽሙ ገይሮም ሞቢላይዝ ክገብርዎ፣ ሞቢላይዝ ክገብርዎ ክሰርዕዎ እሞ እቲ ቀዳማይ ኢንተረስት ናቱ፣ ቀዳማይ ኢንተረስት ናቱ እውን ከለሊ ንክገብርዎ ክድፍኡ ማለት እዩ። እቲ ናይ ዜጋ ጉዳያት ዝለዓል ዘሎ ማለት እዩ። ከም ኦልተርኔቲቭ እዩ ዝኸይድ ዘሎ ማለት እዩ። እዚ ሓደ ክኸውን ይኽእል ወይ ከዓ if we were to put ourselves in ideal place፣ ማለት ነብስና ሲ ኣብ ምቹእ፣ ኣዝዩ ምቹእ ኩነታት ኣቐሚጥና ሲ ኣትሊስት ክንገብሮ ንኽእል እንተሊና ካልኣይ ኦልተርኔቲቭ ነዘን ዘለዋ ውድባት፣ ነዘን ዘለዋ ውድባት ስርሓ ትብለን ክንሰርሕ ኣይንኽእልን ኢና ተቐበሉና ክብላ ይክእላ ወይ ክሰርዓ ይክእላ ካብ ኮና እሞ እቲ ህዝቢ ሲ ኣብ ሓደ መታን እንተኣሽሙ ክገብር እዚ ያኒ ናይ ፕሌቢሳይት፣ ያኒ ናይ ውድባት ፕሌቢሳይት ወይ ከዓ ምርጫ እንተነካይድ ንኣብነት in ideal situation ነብስና ቀሚጥና ሲ ንዑ በሉ ተወዳደሩ፣ ንሕና ህዝቢ ስለ ዝኾንና ተወዳደሩ እሞኒ ኣብ ሓዲኹም ይስዕር፣ ዲሞክራቲካሊ ንበል ያኒ ዋላ እውን ሲ ምስቲ ዝብሎ ዝነበርኩ መጀመርያ ስንትኖ ዝነበርኩ፣ ዋላ እውን ይጋጩ ይሰማዕ ይኹን እምበር ኣትሊስት ከም ኦልተርኔቲቭ ሲ ፕሌቢሳይት ናይ ውድባት ትገብር ያኒ ኢፒዲፒ፣ ግንባር ድሕነት፣ ዋላ ገለ ዋላ እዞም ኣለና ዝብሉ ያኒ ኣለና ዝብሉ እስኪ ውድድር ይግበሩ እሞኒ ኣብ ሓደ ይምረፅ። ዳሕራይ ምናልባት ንሱ ኣብኡ ክዓስል ይኽእል ይኸውን እቲ ዜጋ ያኒ ኣብኡ ዓሲሉ በጋ ንዕኡ ተሐይሎ ስለ ዝሓየልካ በል ምራሕ ኢልካ ትኸይድ ያኒ ተፃይ ናይዚ ስርዓት ክትገብር ትኽእል እያ፣ ትኽእል ትኸውን ያኒ ከምኡታት ተኾነ እያ። ስለዚ ክልተ እዩ ዘሎ እቲ ምርጫ ማለት እዩ። ወይ በዚ ወይ በዚ መምህር ጠቂስዎ ዝነበረ እሞ እዚ ብርሃነ ኮሜንት ዝገብረሉ ዝነበረ እሞ እቲ መስርሕ ብሚዛን ናይ ብርሃነ ፅጉም ከም ምዃኑ ዝገለፆ ወይ ገለ ዝገለፆ እዚ ነትን ካይሲ ክኸውን ዝኽእል ዝብል ኣነ ስንክ ይህውትት ካይህልኹ፣ እቲ ግምገማ ሲ the modern way of doing things ክሳብ ሕጂ ኣብዚ መስርሕ ናይ ፖለቲካዊ መስርሕ ናይ ሃገረ ኤርትራ ካብ ትበሃል ሲ ዜጋታ ናይ 45 46 ሲ ዝሰለጠሉ ኣብነት ርኢና ኣይንፈልጥ። ስለዚ ዋላ ጀብሃ ድዩ፣ ጀብሃ ሻዕብያ፣ ጀብሃ ቅዋት ታሕሪር ሻዕብያ፣ ወድሕሩ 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 ስጋብ ትማሊ እያ፣ ስጋብ ትማሊ፣ ስጋብ ኪዳን፣ ኪዳን ሕጂ ፋንጭንግራሕ ይብል ኣሎ ኣብቲ ውሽጡ እያ። ሓደ ይስሕብ፣ ሓደ ይኸይድ፣ ሓደ ይኣቱ ኣሎ እያ። ኣነስ ከምኡ እየ ዝብል። I don't know፣ እስከ ካልኦት ካ ክንሰምዕ። ሆፕ ስቕ ኢልካ ህውተታ ይኸውን ዝብሎ ዝነበርኩ። Thank you መምህር። Thank you, thank you እስማዒል። ብርሃነ። እንደገና ተመሊስናኩም። እስማዒል ሓወይ፣ ገለ ቁሩብ ክመላለስ ደልየ። ኣነ ኣብ ውድብ ተሰሪዐ ኣይፈልጥን እየ። ተሰሪዐ ምናልባት ነዊሕ እዋን እዩ። ስሒበ ኣለኹ፣ በል ስሒበ ኣለኹ። ነዚ ስእልካ ትጋገ ኢኻ ማለት እየ። ስሒበ ኣለኹ፣ ስሒበ ኣነ ነፃ ኣለኹ። ዝኾንኩ ሰብ እየ። ኣነ እንታይ ጠርጢረካ፣ ኣብቲ ኣነ ዝነበርክዎ ውድብ እዚ ኣብቲ ከባቢኡ ዘለኹ፣ ኣብቲ ከባቢኻ ዝዘሩ ስለ ዝረኣኽዎም እዚ፣ በዓል ኢፒዲፒ፣ በዓል ኢፒዲፒ ማለትካ፣ ጠርጢረ፣ ኢፒዲፒ ማለትካ ጠርጢረ፣ ሰውራዊ ባይቶ፣ ሰውራዊ ባይቶ። ሰውራዊ ባይቶ ሓንሳእ ነይረ። መጨረሻ ግዜ ናብ ኢፒፒ ክምለሱ ክደልዩ ከለዉ፣ ደሓር ናብ ኢፒዲፒ ኣብ ዝሰገርሉ እዋን ኣይቀጸልኮን፣ ኣይተሰማማዓንን። ከም ዝበልካዮ ሕግን ሞደርን ዝኾነ ኣሰራርሓ ዘይሰርሑ ከም ምዃኖም ስለ ደሓር ኣነ ስሒበ ኣለኹ። ኣነ እውን ዳርጋ ደሓን እየ፣ ከማኻ እየ ኮይነ ዘለኹ ማለት እዩ። ኦኬ። ካልእ ኣብቲ ካብተን ክልተ መፍትሒ ዝበልካየን፣ እታ ካልኣይቲ ጽብቕቲ ሓሳብ እያ፣ ሕማቕ ሓሳብ ኣይኮነትን። ብኡ ከዓ ይቕጽል ኣሎ ማለት እዩ። እዚ ዘን ውድባት ናብኡ ገጸን እየን ዝኸዳ ዘለዋ፣ ናብቲ ንስኻ ትብሎ፣ ናብቲ ካልኣይ መፍትሒ ዝበልካዮ ዘረባ ናብኡ እየን ዝኸዳ። ሕጂ እቲ ዝድለ ግን፣ እቲ ዝድለ፣ እቲ ባይታ እቲ ክፍጠር ክኽእል ኣለዎ እዩ። እዛ ዳሕረወይቲ ዝበልካያ ባይታ ክፍጠር ክኽእል ኣለዎ። እቲ ባይታ እንድሕር ተፈጢሩ፣ ብድሕሪኡ ካልእ ኩሉ ቀጻልነት ክህልዎ እዩ። ብድሕሪኡ ግሉጽነት ከማን ክመጽእ እዩ። ኣይክተርፍን እዩ ማለት እዩ። ስለዚ በቲ ሓደ ወገን ንድግፈካ እየ ዘለኹ፣ በቲ ሓደ ወገን ከዓ ስሒብካያ ኣለኻ። ኦኬ፣ ተቐቢለካ ኣለኹ። እዚኣ እያ ነይራ እታ ሓሳበይ። ኣነ ስሒበያ ዘለኹ እታ ኣባልነት ካብ ውድባት እየ እምበር እዩ። ሕጂ ባጋ ብርሃነ፣ ማዕለ መምህር፣ ሽወያ ያኒ ሚስቢሄቭ ጌርና ከይንኸውን እሞ ኣይተሓዘለይ። ሕጂ ባጋ ደሓን ክሳብ እታ ካልኣይቲ መእተዊ ናብታ ካልኣይቲ ብርሃነ፣ ናብታ ካልኣይቲ ዝበልኩዋ መእተዊ ካልእ መገዲ የብልካን ብዘይካ እዛ ሜንታሊቲ ናይ ሲቲዝንሺፕ ዋላ ኣባላት ናይ ውድባት እውን እዚ መሰል እዚ ክዓግብሉኒ፣ ዓጊቦም ሲ ክሰርሕሉ ንመርሕነታቶም ከማን ንውድባቶም ከማን ቻለንጅ ክገብሩ እንተዘይጌርካ፣ እታ መእተዊ ክልቲኤን ሲ ክመላልኣ ዘለወን፣ እታ ባይታ ትብላ ዘለኻ በዚኣ መገዲ ጥራሕ እያ ክትእቶ ትኽእል ኢለ ይኣምን ኣነ። Thank you። እወ፣ ኣነ እውን እኮ ምሳኻ እየ ዘለኹ፣ ኣብኡ ምሳኻ እየ ዘለኹ። ፍልልይ የብልናን ኣብዚ። ኣብቲ እተን ውድባት ክሰርሓ ኣለወን ብሓደ ኮይነንሲ ደሓር ምረፁኒ ክበሃላ ኣለወን ዝበልካዮ ኣዘራርባ፣ መጀመርያ ባይታ ክትፈጥር ኣለካ። እቲ ባይታ ከዓ ንዐአን ክመራረፃሉ ዝኽእላ ባይታ፣ ኣብ ውድድር ክኣትዋሉ ዝኽእላ ባይታ ኣብ ዝፍጠረሉ እዋን ጥራሕ እዩ። ሕጂ ነዚ ኢኻ ክትፃር ዘለካ። ኦኬ፣ ንኻልኦት ዕድል ክንህብ በቃ። ሶሪ መምህር። ይቕረታ ግበረልና ኢኻ መምህር፣ ኣብ መንጎ ክልቴና ኮይኑ ዘረባ። That's okay። ወሪደ ኣለኹ። ያ፣ እቲ ኳሊቲ ናይቲ ፈነወ ናብ ህዝቢ ከይድ ስለ ዘሎ፣ ከምኡ ንፌስቡክ ኣክቲቭ ላይቭ ፌስቡክ ስለ ዝኸይድ፣ ሚዛኑ እናሓለና ጥራሕ ንዛረብ እምበር፣ ጽቡቕ ኢኹም ዘለኹም፣ ችግር ኣይኮነን። እሞ እንተ ደኣ ብዛዕባ እዚ፣ ኣነ እኳ ከምቲ ገና ዝኣክል መልሲ ብዛዕባ እዚ ናይ ገምጋም ረኺበ ኣለኹ ኣይብልን። ምኽንያቱ ሎሚ ምናልባት ኣብቲ፣ ኦኬ፣ እሞ ከመይ ጌርና ኢና ኣብቲ ባይታ ክንበፅሕ እንኽእል? እቲ ኣሰራርሕኡ ጥራሕ እኳ፣ እዚ እንተጌርና፣ እዚ እንተጌርና፣ ከምዚ መሰሉ እንተፀዊዕና፣ ወይ እዚ ኳሊቲስ እዚ ክሳተፍ ከም ዘለዎ እንድሕር ጌርና ዝብሉ ነጥብታት ከነልዕል ሓሲበ ነይረ። And ብዛዕባ እዚ ሓሲብናሉ፣ ብዛዕባ እዚ እንተዘየልዩ፣ ምናልባት ሓንቲ ክልተ ርእይቶታት ክቕበል እኽእል። እንተዘየልዩ ግን፣ ናብቲ ናይ ብርጌድ ንሓመዱ እንተ ኣተና ይሓይሽ። ብዙሕ ይዝረብ፣ ብቐዳማይ ኣልዒልና ኢና፣ ብዙሕ ይዝረብ፣ ሕጂ እውን ይቕፅል እዩ ዘሎ። ስለዚ ኣትሊስት ካብቲ ዝጥቀስ ወይ ከዓ ብቐዳማይ ካብ ዝበልናዮ ነጥብታት ቁሩብ ከልዕል ንኽእል። እንታይ እዩ፣ ሓደ እቲ ማዕበል መንእሰያት እወንታውን ኣሉታውን ተመዛዚኑ ኣብ ክንዲ ዝረአ፣ ነቲ ኣሉታታቱ ጥራሕ እዩ ዝረአ ዘሎ። እዚ ኣብ ፕሮኣክቲቭ ኮይንካ ክትሳተፍ ኣይገብረካን። ኣብ ውሽጢ ኣቲኻ ነቶም ብኣሉታ ክጸልዎ እትብሎም ኣቃሊስካ፣ ነቶም ጥዑያት ምድሓን ተቓሊስካ፣ ነቶም ጥዑያት ምድሓን ፕሮሞት ምግባርን የድሊ ዝብል ርእይቶ ቀሪቡ ነይሩ። And ብኻሊእ ሸነኹ፣ ናብ ካሊእ ሸነኽ ከይከድኩ፣ ማለት ደጋፊ ርእይቶታት እንተሪኤ፣ ኣብ ውሽጡ ኣቲና ክንኣልዮ ይግባእ ዝብል ተወሳኺ ርእይቶ ሪኤ ኣለኹ። ካሊእ፣ ክንድንግፎም እንተኾይንና፣ ነቶም ንብርጌድ ንሓመዱ ዘናሽውን ክንኩንኖን ክንገጥሞን ክንክእል ኣለና። እቲ ማዕበል ክቕጽል እዩ። ነቲ ባእሲ ብዙሕ ክንወቕሶ የብልናን። ሓደ ካብቲ ዝተለወጠ ኣገባብ ስለ ዝኾነ ዝብል ርእይቶን ቀሪቡ። ካሊእ፣ መርገፅ ናይ ናቶም ኤለመንትስ ከም በዓል ጆን ብላክ ቅድሚ ጊሰን ትግራይ ትዕወት እዩ ነይሩ፣ ሕጂ እውን ብኸምኡ እዩ ዝቕፅል። ውፉይ ብሩህ መፃኢ ኣነ ትግራዋይ ኢሉ እዩ ዝንቀሳቐስ። ሕጂ ንብርጌድ ንሓመዱ ክጥቀመሉ ስለ ዝደለየ ብርጌድ ንሓመዱ እየ ይብል። ፈልሲ ትግራይ ትግርኝ እዩ። ኤሪሳት ከም ፈልስን ካልኦትን ኣጋዋሒ እዩ ዝብሉ ብኸመይ ምስ ብርጌድ ንሓመዱ ወይ ከመይ ኢልና ክንመዝኖ ንኽእል ወይ እውን ብኸመይ ኢንጌጅድ ክንከውን ኣለና ዝብሉ ነጥብታት ቀሪቦም እዮም። ስለዚ ካብኡ ተበጊስና ክሳዕ ሕጂ ኣብ ውሽጢ ሓደ ሰሙን ብእንዕዘቦ ዘለና ለውጥታት ናበይ ገፅ ዝኸይድ ዘሎ ይመስል፣ ካብ ዝገጥሞ ዕንቅፋታት እናተኣልየ ዶ ዝኸይድ ዘሎ ይመስል ወይ እናሕመቐ ዶ ዝኸይድ ዘሎ ይመስል፣ ብሓፈሽኡ ሃለዋቱ ከመይ ኣሎ፣ ካብኡ ተበጊስና ከዓ እቲ ንሕና ከም ህዝቢ ናይ ካልኦት ዝተወደቡ ሓይልታት ባዕሎም ክምልስዎ ዝኽእሉ እዮም። ግን እንታይ እቲ ክኸውን ዘሎ ዝኸይድ ዘሎ ክንርኢ ክንክእል ሕፅር ዝበለ ብዛዕባኡ ርእይቶታት ከነቕርብ ደሊ። ናብ ገዛይ ዳዊት፣ ዳዊት ኣለኻ ዶ? ኣብ ሚዩት ገይራ ፀኒሐ። ኦኬ፣ ንበይንኻ ክትዛረብ? ያ፣ በይነይ ዝዛረብ ፀኒሐ። ፅቡቅ ኣሎ እዚ ገዛ፣ ፅቡቅ ንኸይድ ኣለና፣ ፅቡቅ ኣስተምህሮታት ንረክብ ኣለና፣ ሂንትታት ዋላ እቲ ገምጋም ብምሉኡ እንተዘይተወደአ እኳ ገዛ ርእሱ ገለ ተስፋታት ንረክብ ኣለና ማለት እዩ። ፅቡቅ እዩ ናይ ብሓቂ። ኣነ ሕጂ ኣብዚ ናይ ብርጌድ ንሓመዱ ተኣተኻ ናብኡ እየ። መጀመርያ ብርጌድ ንሓመዱ መዓስ እዩ ጀሚሩ፣ ብኸመይ እዩ ጀሚሩ ክንፈልጦ ክንክእል ኣለና። ብርጌድ ንሓመዱ ዝጀመረ በጀካ እቲ ዝግበር ዝነበረ ቃልስታት ገለመለ፣ እዚ ብርጌድ ንሓመዱ ዝጀመረ እዚ ናይ ኤሪትራን ናይ ኢትዮጵያን ናይ መንግስትን ናይ ትግራይን ስምምዕ ምስ ተገበረ፣ ስምምዕ ድማ ብድረስ ዝተገበረ ስምምዕ ስለ ዝኾነ፣ እቲ ዕርቂ ኣብዚ ወያነ ትግራይ ወይ ከዓ ናይ ትግራይ እንታይ ይበሃል፣ እንታይ ይበሃል ምስ ኮነ፣ ክንብርከኽ ምስ ከኣለ፣ ኣብቲ ሰዓት እቲ ናይ ግድነት ነቲ ናይ ወያነ ጠራረ ሓይሊ እዞም ሰባት እዚኣቶም እንታይ ዝበሃል ዝገብሮም ዝነበሩ፣ እቶም ኩሎም ምስኡ ዝሳተፉ ዝነበሩ፣ ልፍንቲ ዝገበሩ ኣካላት ኩሎም ንሳቶም ሹት በሉ ተባሂሎም ዝወፁ እዮም። ስለዚ ካብኡ እዩ ጀሚሩ። ድሕሪ ናይ ወያነ ኣብቲ ስምምዕ ተገዲዳ ምስ ኣተወት እዩ ዝተፈጥረ እዚ ናይ ብርጌድ ንሓመዱ። ንሱና ምስቲ ካሊእ ናይ ዝግበር ዝነበረ ሰልፍታት ናይ መንእሰያት፣ ናይ ኩሉ ህዝቢ ዝግበር ዝነበረ ሰላማዊ ሰልፊ ምስኡ ጥራሕ ዘይኮነስ ካብኡ ኣካል ወፂኡ ኩሉ እንታይ ይበሃል ምስ ትግራይ ኮይኑ ዝሰርሕ ዝነበረ፣ ትግራይ ትዕወት ዝብል ዝነበረ፣ ትግራይ እንታይ ይበሃል ዝገብር ዝነበረ፣ በቲ ዝስርሖም ትግራይ ናይ ትግራይ እንታይ ይበሃል ኣጠራሮ ዝስርሕዎም ብኡ ውሽጥ ኢሎም ናብ ኤርትራ ዝኣተዉ እቲ ጉዳይ ኣብኡ ተላዓለ። ስለዚ እዚ ንህዝቢ ከዓ ከጠራጠር ገይሩ። ገዛእ ርእሱ ገለገለ ናይ ይኣክል ዝነበሩ ኣባላት ፖለቲካ ካድራት ዝነበሩ እቲ ሰዓት እቲ ናይ ግድነት ሃይማኖት ብገለመለ ዘይኮነ ገዛእ ርእሱ ሲ ንሕና ምስ ሰራዊትና ኢሎም ዝኸዱ ኣለዉ። ክሳብ ሕጂ ከማን እንታይ ዝበሃሉ ክገብሩ ኣለዉ። እቲ ንሕና ምስ ሰራዊትና ዝበሃል ገለመለ እዚታት ምስ ተፈልጠ ጥራሕ ኩላህና እንታይ ይበሃል ንገብሮ። ስለዚ እዚ ኣብዚ ሰዓት እዚ እዚ ምጥርጣር ኣሎ ዶ የለን እንተ ደኣ ኮይና ግሉፅ ዝተረኣየ ኣሎ ኣሎ። ሕጂ ንሕና እንታይ ይበሃል ክንገብሮ ንኽእልና ኩሉ በዓል ብሩህ መጻኢ ይኹን በዓል ፈልሲ ይኹን በዓል እቶም ካልኦት ዘለዉ እንታይ ይበሃላት እዚኣቶም ናይ ግድነት ነዚ ጉዳይ እዚ እቲ ሃገራዊ ፖለቲካዊ ሓይሊ ስለ ዘይብልና ናይ ግድነት ሓጓፍ ረኺቦም ንዕኡ እንታይ ይበሃል ገብሩ ኣለዉ። እቲ ምንም ዘይፈልጥ መንእሰይ ድማ ፃዕፃዕ ኢልዎ ስድራ ቤቱ ምስ ተገሃሱ ምስ ኩሉ እንታይ ይበሃላት ምስ ኮነ ኣብዚ ተሰዲዱ መፂኡ ድማ እሱ ናይ ዓቕሚ ፅበት ከዓ ብትግሃት ነቲ ሽግሩ ዝፈትሕ ኣሎ። ነዚ ግን ዝምዝምዞ ዘሎ መን እዩ ክበሃል እንተደኣ ኮይኑ እሳቶም እዮም፣ እዞም ሓይልታት እዚኣቶም እዮም። ስለምንታይ ንሕና ሓደ ጥርኑፍ ዝኾነ ፖለቲካዊ ሓይሊ ስለ ዘየፅናሕና ስለ ዘይብልና። ስለዚ ኣብዚ ጉዳይ እዚ ንሕና ክንገብሮ ዘለና ሕጂ ንሕና ብኣካል እዚ ናዕቢ እዚ ክንከስሮ የብልናን። ቀሊል ናዕቢ ኣይኮነን፣ ብዙሕ ነገራት ዝፈጠረ እዩ፣ መስዋእቲ ዝኸፍል ዘሎ መንእሰይ እዩ። ነዚ ከነናሽዎ ከነብሎ እንተይኮንና ከመይ ጌርና ነዚ ሲ ንኣልየሉ ኣገባባት ክንፈጥር መታን ሓደ ፅኑዕ ዝኾነ ፖለቲካዊ ሓይሊ ክፍጠር ክኽእል ኣለዎ። ከምዚ ሕጂ በዓል ትብሎ ዘለኻ በዓል እስማዒል ይኹን በዓል ኣቡነ ኣብርሃም ክጠቕስዎ ፀኒሖም ሓደ ሓይሊ ክፍጠር ክኽእል ኣለዎ። ሃገራዊ ሓይሊ ሓደ ኣብ ሃገር ዘተኮረ ሓይሊ ኣሎ። እዚ ከዓኒ ካብ ኤሊትስ ይኹን ካብ ዝተፈላለዩ ምሁራት ይኹን ካብ ምኩራትን ዝተፈጥረ ሓይሊ ክፍጠር ክኽእል ኣሎ። ነዚ ጥራሕ እንታይ ይባል ጌርና እቲ እዚ ንሕና ኣብ ብርጌድ ንሓመዱ ኩሉ ግዜ እንታይ ይባል ምጥርጣር ክህልወና ናይ ግድነት እዩ። ስለምንታይ ዝተበገሰ ካብዚ ተበጊሱ እዩ ዝመፀ። ስለዚ ነይሮሞ ዶ ጠራሮ ናይ ትግራይ ነዚ ሹ ትብሉ ነይሮም ዶ? የስ ትብሉ ነይሮም። እዚ ኩላህና ክንክሕዶ ዘይብልና እዩ። ንሕና ብደቡብ ዘሎ ጎረቤትና ኩሉ ግዜ ተማህ ጎረቤት እዩ። እዚ ክንፈልጦ ዘለና እዩ። ሓውና ህዝቢ እዩ፣ ካብኡ ግን ተማህ ህዝቢ እዩ። ርኢናዮ ኢና ተማህ ምዃኑ። ኣብኡ ክልተ ኣሕዋት ክበኣሱ ከለዉ መፂኡ ንሓደ ዝዘሪ እዩ። ርኢናዮ። ስለዚ እንታይ ይባል ክንገብር ኣይንስሓቶ። እዚ ላሓኩ ዝኾነ ውፅኦት ኮይና ግን ሓደ ጥርኑፍ ዝኾነ ሃገራዊ ሓይሊ ፖለቲካዊ ሓይሊ ክንፈጥር ክንክእል ኣለና። እዚ ድማ ኣብ ውድባት ጥራሕ ኣይንፀበ ኣለዉ። ከምዞም ሕጂ በዓል እስማዒል ኢልካ፣ በዓል ዘርኡ ኢልካ፣ በዓል ብርሃነ ኢልካ፣ ናቶም ቀለልቲ ፖለቲሻንስ ኣይኮኑ። ብዓቕሞም ከማን ዘይገብለካ እንታይ ይበሃል ኣሎ እሞ፣ let's meet each other፣ ንራኸብ። ሕጂ ካብ ውድባት ካብ ገለታት ጥራሕ ኣይንፀበ፣ ንሕና እውን ንራኸብ። ሓንሳእ እታ እዚኣ ተዛሪብና ዝገምገምና ንቐፅላ። ኮንቲኒዌሽን ኣብዚ ኣለዉ ከዓ ገለ ካብቶም መንእሰይ ከም በዓል ነቢል ገለ ርእይቶ ገምጋም ተዝህቡና ከዓ ፅቡቅ ነይሩ። ንሳቶም ከዓ ቁሩብ ሓበሬታ ናይ መንእሰይ እንታይ ይበሃል ስለ ዘለዎም ንሕና ኣረግቶት ኢና፣ ዝያዳ ሓድሽ ሓሳብ ከምፅኡ ክእሉ እዮም ንሳቶም። ኣብዚታት ምዋሳእ ክዕረ እዩ ከዓ። ኦኬ። ሳይድ። ወዲ ኣለኹ፣ ንጋባእ ማለት እየ፣ ንጋባእ፣ ንጋባእ። ኣብ ሓደ እንታይ ይበሃል ንገብስ ንጋባእ። እዚ ንጋባእ ባህልና እዩ፣ ናይ ኣቦታትና ባህሊ እዩ። ኣብኡ ንመለስ በጃኻትኩም። ፖለቲካ እስከ ይፅናሓልና፣ ተጋቢእና እስከ ብሓደ ንምፃእ። ወዲ ኣለኹ። ኦኬ ሳይድ ወዲ። Thank you። ሰላም እንደገና። ንዓይሲ ስታይ ኮይኑኒ ውሕጅ ከይመፀ መንገዲ ውሕጅ ፅረግን እዩ። እቲ ዝኸዶ ዘሎ ብርጌድ ንሓመዱ it looks very fast and a very high price ከዓ ኮይኑ። ሕጂ እቲ ሃይ ፕራይስ ክንሪኦ ከለና ብሕልፊ ኣብቲ ናይ እስራኤል ዝነበረ ልክዕ ኩናት እዩ ነይሩ። ኣብ ካልእ ዓድታት እውን ከምኡ በዓል ጊሰን ይኹን ዋላ ብመጠኑ ከማን ኣብ ዓዲ እንግሊዝ ቁሩብ ሕጂ እኳ ይሓይሽ ኣብ ሰላማዊ ተቐይሩ ገለ ይበሃል ኣሎ። ሕጂ እቲ ፀገም ኣይትፍራሕ እንዲ ደፍርሃካ። ኣብዚ ግዜ እዚ እስራኤል ትቕብል ኣቢልና ንዓዶም ክንመልሶም ኢና። ኣብዚ ኢንፊልትሬተርስ ትብሎም ንሓንሳእ ንሓንሳእ ከ ኢሊጋል ማይግራንትስ so on and so forth። ግን ክልተ ነገር እተረኸባ ኣለዋ ኣብ ዓለም ኣብዚ ግዜ፣ ብሕልፊ ኣብታ ናይ ካናዳ እንድሕር ኢኻ ሓንሳእ ካናዳ ን ኢንድያ ምስ ተሰሓሓባ እንታይ ክትገብር ጀሚራ ኢንድያ? ነቲ ንብረቶም ዘሎ ናይቶም ካልስታን ወይ ከዓ እቲ ናይ ጉጅራት ዝኣምኑ ኩሉ ክትውንኖም ከተብሎን ጀሚራ። ሕጂ ኣብዚ ክንሪኦም ከለና ንሕና ንዕቆብ ኣለና ኢና ንብል ዘለና። ሕጊ ጥሒስና ከዓኒ ንጋጠም ኣለና። ንርስዖ ዘለና እንታይ እዩ? ከምቲ ንሕና መሰል ዘሎና ዶሚኒስትሬት ክንገብር፣ እቲ ካልእ ከዓኒ መሰል ኣለዎ ኢንተርቴን ክገብር ነብሱ። ስለዚ ስርዓት መደብ ወይ ከዓ ኣብ ሓደ ጥሙር ኮንቨርጅድ ዝኾነ ፖለቲካል ሜሴጅ እንተደይከይዱ በዚ ዝኸዶ ዘሎ ክቕፅል ኣይክእልን እዩ። ብውሽጢ ድማ እንተዳሪእኻ ከዓ ኖቦዲ ኖውስ እንታይ ዓይነት እቲ ኣብ ውሽጢ ዘሎ ስርዓት ስጉምቲ ክወስድ እዩ ኣንፃር ናይቶም ሰባት እዚኦም። ምክንያቱ everything is happening on the camera. It's not like ከምዚ ቀደም ኣይኮነን ኣነ ይኮንኩን ትብለሉ። Now it's all clear. ልክዕ ከምቲ ነቶም ገሊኦም ኣብቲ ወፈራ ምኻድ ምስ ኣበዩ ንስድርኦም ኣውፂኦም እቲ ገዛ ዝዕሽግዎ ዝነበሩ ከምኡታት ዝኣመሰለ ዘድልን ዘየድልን ነገራት እንድሕር ተጀሚሩ ኸ where do we go from here? እዚ ከዓ ከነብሎ ይግባኣና። ነዚ ንኸይመፅእ ድማኒ ኣክንዲ ናብ we've done what we can so far, but how do we move forward into the next stage ክበሃል ክከኣል ኣለዎ። Thank you. ብጣዕሚ ፅቡቅ ሳዒድ፣ ኣዝዩ ብሓፂር ግን ኣጠንቃቂ ሓሳብ እዩ። ሓንቲ ደቂቕ። ኦኬ፣ ዕቑባይ። ሰላም። ዕቑባይ። ሰላም ሰላም፣ ከመይ ቀኒኹም? ሰላም። እቲ ክግለጽ ጸንሐ ሓፈሽኡ ኣብ ቦትኡ እንዳሃለወ ሓደ ሓደ ኣሰካፊ ነገራት ዝረብ ኣብ ዝተፈላለየ ኣብ ውልቂ ድዩ ጉጅለ ድዩ ወላ ብዙማ ድዩ ዝዝረብ ዘረባታት ኣሎ። በዓል ገለ እዮም ኣበጊሶሞ፣ በዓል ገለ ከምዚ ነይሩ ባህርያቶም፣ ከምዚ ነይሩ ጠባያቶም፣ ከምዚ ነይሩ ዕላምኦም ዝብል ነገራት ሲ ብዙሕ ይዝረብ እዩ። መጀመርያ ነገር ዝኾነ ነገር ተበጊሱ ከምዚ ዝኣምሰለ ናዕብታት ዝኣምሰለ ነገር ምጥርናፋት ከምፅእ ከሎ ወድዓዊ ኩነታት እንተዘይፍቂዱ ሓደ ውልቀ ሰብ ዘርኡ ወይ ዕቑባይ ስለ ዘበገሰ ስለ ዝዛረበ ክለዓለ ይኽእልን እዩ፣ ክቕፅል ኣይኽእልን እዩ። ስለዚ ብመሰረቱ ዝብርገና ሓመዱ ንብሎ ዘለናስ ናይቲ ቀፃሊ ተቃውሞታት ቃልሲ ናይ ኩሉ ምንቅስቃሳትን ውልቀ ሰባትን እዩ ዝፀንሐ ዝመፀ እዩ። ስለዚ ኣብ ገለ ግዜ ከዓ ከም ዝበልክዎ ወድዓዊ ኩነታት ክብል ከሎ ከዓ ነቲ ነገራት የባርዖ የቃፅሎ፣ ከምኡ ከዓ ይገብሮ ማለት እዩ። ስለዚ ንሳቶም ሓድሽ ፍጥረት ስለተፈጥሩ ሓድሽ ቃልሲ ስለዘምፁ ነገር ኣይኮነን። ናይቲ ዝመፀ ቃልሲ ኣብ ዝለዓለ ደረጃ ምስ በፅሐ ሓደ ሓደ ኩነታት ምስ ተፈጥረ ከዓ ተባሪዑ ማለት እዩ። እቶም ኣብቲ ምብጋስ ከሎ ግዜ ብዙሕ ግዜ ዝዛረቡ ነበሩ። ኣብ መስኮት ቴሌቪዥን መፂኦም፣ ኣብ ሜዳ መፂኦም ዝዛረቡ ነበሩ ሰባት ንሳቶም ከም ፈጠርትን ከም መበገስናት ኮይኖም ገለ ይረኣዩ ነይሮም። ጊደ ክነብሮም ይኽእል እዩ። ምክንያቱ ውልቀ ሰባት ጊደ ኣለዎም፣ for sure ኣብ ምልዓል ኣብ ምንቅስቃሳት ጊደ ኣለዎም። ግን ንሶም ዝፈጠርዎ ነገር ኣይኮነን። ውልቀ ሰባት ሓደ ክልተ ሰባት ስለ ዝፈጠርዎ ነገር ኣይኮነን። ባሪዖሞ፣ ቃፂሎሞ፣ ደጋጊፎሞ ክኾኑ ይኽእሉ እዮም። ስለዚ ብዙሕ ግዜ ንጋገ እንታይ እዩ፣ ገለ ሰባት ኣሉታዊ መርገፂ ዝነበሮም፣ ኣሉታዊ ኣረኣእያ ዝነበሮም ሰባት ከምኡ ክመፁ ከለዉ ኣብቲ ዝመፅእ ግዜ መሳትፎኦም እንታይ እዩ ንገሮም ማለት። ስለዚ ክንሪኦ ዘለና እንታይ እዩ፣ እዚ ምንቅስቃስ እዚ እንታይ ኣውንታዊ ነገር ኣለዎ፣ ነዚ ንገብሮ ዘለና ቃልሲ ጥራሕ እዩ ክረአ ዘለዎ። ስለዚ ንሕና እውን እኮ ንኣብነት ብዛዕባ ውድባት ንዛረብ፣ ኣብቲ ውድባት ክኹልና ነርና ኢና። ስጋብ ሕጂ ዘለና ኣለና። ገለና ከዓ እቲ ውድባት ገዲፍና ካብኡ ወፂና ብውልቀ ምንቅስቃሳት ንገብር ሰባት ኣለና። ስለዚ እቲ ውድባት እውን ናህና እዩ፣ ወላ ኣክቲቭ ኣብኡ መንበርሺፕ ኣይሃለወና ሕጂ እምበር። ስለዚ ኣብ ዝሓለፈ ግዜ እንታይ ነይሩ እንታይ ኢሉ ኣይኮነን ዘሎ እቲ ጉዳይ። ኣብዚ ሙመንት እዚ ግደ፣ ኣብዚ ግዜ እንታይ ግደ ኣለዎም እዞም ሰባት እዚኣቶም ብውልቀ ደረጃ ድዩ እሱ ክረአ ዘሎ። ስለዚ እዚ ምንቅስቃስ እዚ ዓብዪ ግደ ፈጢሩ ኣሎ፣ ዓብዪ ምንቅስቃስ ፈጢሩ ኣሎ። ስለዚ ክድገፍ ኣለዎ ጥራሕ እየ ዝብል ኣነ። ዝኾነ ይኹን ክድገፍ ኣለዎ። ከምዚ እስማዒል መስለኒ ሕጂ መን እዩ ቅድመ ይዛረብ ነይሩ ዝበሎ ግን ምጥንቃቕን እቲ ዝውሰድ ስጉምቲ እንታይ ክኾን ኣለዎ ብዘይ ጥርጥር ኣብኡ ዓብዪ ጥንቃቐ ክግበር ኣለዎ፣ ክጥርነፍ ኣለዎ፣ ክጥርነፍ ኣለዎ። ምክንያቱ ብፍላይ ንፖሊስ እንተ ደኣ ሃሪምካ ሲ እቲ ዓብዪ ጌጋ ንሱ እዩ። ወላ እንዳሃረመካ ፖሊስ ሲ ክትሃድም ኣለካ፣ ክትለግስ ኣለካ እምበር ምስ ፖሊስ ክትሃርም ኣይትኽእልን ኢኻ። እዚ ከምዚ ዝኣመሰለ ዓበይቲ ጌጋታት ዝግበር ነገር ኣሎ፣ ንኣሽቱ ጌጋታት ክርከብ ይኽእል እዩ። ስለዚ እንታይ ክብል ዘለኹ ኣነ፣ እዚ ምንቅስቃስ እዚ ናይዞም መንእሰያት ጥራሕ ገለ ኣይኮነን፣ ውፅኢት ናይቲ ኩሉ ዝሓለፈ ቃልሲ ስለ ዝኾነ፣ ኣብኡ ውልቀ ሰባት ግደ ዝነበሮም ብዘየገድስ፣ ናህና ምንቅስቃስ እዩ፣ ከም ናህና ገርና ክንድግፎ ኣለና። ኣብቲ ዝግበር ጥንቃቄን ኣወዳድባን ዝግበር ነገር ግን ብተኻእለ መጠን ክንኣልዮን ግደ ብኡ ከዓ ተሳትፎ ክንገብር ናይ ኩልና ግደ እዩ። ከመይ ገይሩ ይረ ብዝብል ንሳት ብነጥቢ ነጥቢ ክንዛረበሉ ንኽእል ኢና። እንታይ እንታይ ክግበር ኣለዎ ሓደ ብሓደ ነጥቢ ጌርካ ክዝረብ ይኽእል እዩ። ኣብቲ ምድጋፉን ምስዓቡን ዝብል ግን ብዘይ ጥርጥር ቃልስና እዩ፣ ናህና እዩ። ከም ብፍላይ ናቶም ጌርካ ዝውሰድ ነገር የለን። በዓል ጆን ብላክ ዶ በዓል ገለ ተዛሪቦም ኢልካ ሲ ከም ናቶም ምንቅስቃስ ኢልካ ክዝረብ የብሉን። ኣክቲቪስት ኮይኖም ስለ ዝዛረቡ ስለ ዝመፁ እንታይ መርገፅ ነይርዎም ቅድሚኡ ዝነበረ መርገፅ ከዓነ ኩሉ ሰብ እንታይ መርገፅ ነይርዎም ዝሓለፈ መድረኻት በብግዜኡ ዝመፅእ መድረኻት ስለ ዘሎ ናይ ዝሓለፈ ኣይኮነን። ኣብዛ ምንቅስቃስ እዚኣ እንታይ ግደ ኣለዎ ጥራሕ እዩ ክረአ ዘለዎ። ስለዚ እዞም ሰባት እዚኣቶም ዓብዪ ምንቅስቃስ ገይሮም እዮም። እታ ዝጠፍያ ነበረት ባንደረና ከማን ኣምፅኦም ህዝቢ ኣንቀሳቂሶም፣ ብሓቂ ከዓነ ፊት ንፊት ከዓ ንህግደፍ ገጢሞሞ፣ ዓብዪ ምዕብልናሃት ከዓ ገለ መፅዩ ማለት እዩ ክብል ዝኽእል። ስለዚ ብጠቕላላ እንታይ እየ ዝብል ዘለኹ፣ እዚ ምንቅስቃስ እዚ ብፍላይ ናይ መንእሰያት ብፍላይ ናይ ገር ተባሂሉ ክረአ ነገር ኣይኮነን። ዓብዪ ግደ ይፃወቱ ኣለዉ፣ ህይወቶም ይሕልፉ ኣለዉ፣ ግደ ይኸፍሉ ኣለዉ፣ መስዋእቲ ይኸፍሉ ኣለዉ። ግን እዚ ምንቅስቃስ እዚ ናይ ኩሉ ህዝቢ ኤርትራ ምንቅስቃስ ከም ምዃኑ ጥራሕ ኢና ክንሪኦ ዘለና። ኣብኡ ኣሉታዊ ግደ ዝነበሩ ሰባት ግን ዝሓለፈ ታሪኾም እንታይ ነይሩ ብዘየገድስ ነዚ ምንቅስቃስ ጥራሕ ኢና ክንሪኦ ዘለና ማለት እየ። እቲ ግን ከምዚ ክበሃል ዝፀንሐ ግን ብተኻእለ መጠን ክንኣልዮን ኣብኡ ክንሳተፍን ግደ ክንሳተፍን ግን ናይ ብሓቂ ኣገዳስነት ኣለዎ። ከም ቃልስና ክንሪኦ ኣለና እየ ዝብል። የቐንየለይ። ፅቡቅ ከዓ እየ ኣብቲ ናይ ምድጋፍ ብርጌድ ንሓመዱ ንጋባእ እውን ንፁር መርገፅ ኣቕሪቡ እዩ። እሱ ከዓ ክድገፍ ኣሎ። ምክንያቱ ናይ ዝተበደለ መንእሰይ ናዕቢ ስለ ዝኾነ ንዘጓንፎ ነገራት ወይ ከዓ ብኩሉ ወገናቱ ንዘሎ ሓጎፅጎፃት እንታይ ክግበር ይከኣል? ብዝከኣል መገዲ ኢንጌጅ ክግበር፣ በቲ ናብቲ መሪሕነት እንተ ደኣ ኣልዩ ኮይኑ፣ ደብዳቤ ምምፅሓፍ፣ ብመትከል ዝድግፎ ምዃኖም ነቲ ናዕቢ ግን ናብ ህዝባዊ ናዕቢ ክልወጥ ክኽእል ምእንቲ፣ እቲ ኢንጌጅመንት እንታይ ክኸውን ኣሎ፣ ንሳቶም ከ እንታይ ክኾኑ ኣሎ፣ ብኸመይ ኢንጌጅ ክኾኑ ይኽእሉ ዝብል ክረአ ኣለዎ። ነቶም ብዛዕባቶም እዚ ሕጂ ዝጥቀስ ዘሎ ቅድሚ ሕጂ እውን ባዕልና እውን ዝሰማዕናዮ ማለት እዩ። እቲ ኣብታ ሓንቲ ነጥቢ ናይ ከዓየ እንታይ እያ፣ እንታይ እዩ ነይሩ ይኮነን ዘገድስ፣ ሕጂ እንታይ እዩ እትብል ነጥቢ። እወ፣ ግን ንነብሳቶም፣ ንሕና ኤርትራውያን ኢና፣ ምእንቲ ሃገርና፣ our country and its territorial integrity፣ ሓያልነታን ቀጻልነታን ዘረጋግጽ ንቃለስ ኣለና ክሳዕ ዘይበሉ፣ ፈልሲ እንታይ ይብሉ ኣለዉ፣ እንታይ ይብሉ ነይሮም፣ እቶም ካልኦት ብትግራይ ትግርኝ ዶ ብዝተፈላለየ መገድታት ዝግለጹ፣ እዚ ከነጽሩ ምስ ዝኽእሉ ጥራሕ ኢኻ እቲ ዝነበርዎስ ይቕጽልዎ ድዮም ዘለዉ ወይስ ኣይኮነን? በዚ ኢኻ ክረአ ዝከኣል። ምክንያቱ እቲ ህዝቢ ኤርትራ ከም ህዝቢ፣ እቲ ሃገሩ ተገድሶ በዚ ዝግለጽ ናዕቢ ከዓ ክበርሃሉ ኣሎ። ከምቲ ንዓይን ንዓኻን ወይ ነዚ ገዛ ዘሎን ዘይበርሃሉ ይኸውን። ሕቶታት ከየልዓሉ እውን እዚኦም ከም ዝበሃልቲ እንድዮም፣ እዚኦም ከም ዝበሃልቲ እንድዮም ኣብ ኢንተርቪው ምስኦም ስለ ዝቐርቡ ወይ ከዓ ንዕኦም ወኪሎም መሲሎም ስለ ዝቐርቡ ክንጠቕሶ ዝፀናሕና ስለ ዝህሉ ክልተ ዓይነት እዩ ክቐርብ ዝኽእል። እቲ ገርሀ ኤርትራዊ ብዛዕባ ሃገሩ ኣዝዩ ዝሓስብ፣ ሓደ ካብቲ ንህዝቢ ኤርትራ ኣብ ጎኒ ኢሳያስ ጠጠው ኣቢልዎ ዘሎ ብወያኔ እናተባህለ ስለ ዝተዓሸወ እዩ። ተመሊሱ ታሪክ ክርኢ ዓቕሚ ስለ ዝሓፀሮ እዩ። እቲ ዓቕሚ ዘለዎ ከዓ ኣፅቂጡ ከገልግል ስለ ዝመረፀ እዩ። ፍርሒ ከዓ ዘለዎ ኣሎ። ስለዚ ንፍርሑኻ በቲኽካ ክትወፅእ ኣይተኻእለን ኣብቲ ሃገር። ኣይ ቲንክ እስማዒል ድዩ ኣብቲ መስርሕ ቁሩብ ተንኪፎ ነይሩ። ስለ ዝኾነ እዚ ኩሉ ኣሎ፣ ግን እቲ ቀንዲ ብከምዚ እዩ ኣርከን ናይ ቀርኒ ኣፍሪቃ ከምኡ ከዓ ናብ ዓለም ከሰግሞ ዘኽእል ደረጃ በፂሑ ዘሎ ብኡ እዩ። ስለ ዝኾነ ቀና እዩ ብዛዕባ ሃገሩ ክትንከፈሉ ዘይደሊ፣ ግን ዲፕሊ ኣትዩ ክሪኦ እቲ ዘሎ ፖለቲካዊ ውድባት ድዩ ምንቅስቃሳት ድዩ እውን ነዚ ኣብ ወፃኢ ዘሎ ከሪኦ ይፍትን ኣሎ። ኣብ ውሽጢ ሃገር ግን ብኩሉ ተዓፊኑ ስለ ዘሎ ስርርዓት ክኸይድ ኣብ ዝከኣለሉ ደረጃ ከዓ ስለ ዘይበፅሐ ቀሊል ኣይኮነን። ንሕና ነቶም ኣብዚ ዝመፁ መንእሰያት ንረኽቦም ኣለና። ክሓቶም እንከሎ ከዓ ፈፂሞም ፈፂሞም ካብታ ክሊ ህግደፍ ወፃኢ ኣይነብሩን እዮም። ፈፂሞም ዝሰምዖ ነገር የለ፣ ዝፈልጥዎ ነገር የለ። ስለዝኾነ ክሳዕ ክንደይ ተዓፊኑ ኣሎ እቲ ህዝቢ ኢኻ ትርኢ ማለት እዩ። ሶ እቲ ድኽመታት ኣሎ። ይኹን እምበር መተካእታ የብሉን። ነዚ ናዕቢ መንእሰያት እዚ ናብ ረብሓ ህዝብን ሃገርን ክልወጥ፣ ነዚ ናዕቢ መንእሰያት እዚ ዘዕንቅፎ ከዓ ፓርቲሲፔት እናገበርካ ኣብ ምፅራዩ ክትሰርሕን ክትተሓጋገዞምን በሃላይ ኣነ። ዓብዱ፣ ክሳዕ ሕጂ ኣይተላለኻናን ኣለኻ። ሓንቲ ወይ ሓቲቶም ነይሮም ዓብዱሎ ዝብል ኢሎም እሞ ንገረና። ሰላም፣ ሰላም፣ ሰላም። ዓብዱ፣ ከቋርፀካ ሓንቲ ሲ፣ ሓንቲ ነገር ዝረሳዕኽዋ ነገር፣ ሶሪ። መርገፆም፣ ረኣየኦም ኣብ ጉዳይ ኤርትራ ገለ ገለ ዝበሃል ነገር ብዙሕ ነገር ነልዕል ኣለና እንዲና። እዞም ሰባት እዚኣቶም ኤቭሪቲንግ ኦኬ። እዚ ናይቲኦም ናይ ኣዳል ግሩፕ ደኣ መኣስ ድዩ እቲ ናቶም ፓልቶክ? በቲ መኣስ? መን እዩ ኣትዩ ዘሎ ኣብዚ? እንታይ ከመይ እዮም ዝሓስቡ? ቀትሪ ደኣ መን ክኣትዎ? ዕፀዎ እባ በጃኻ። ሓንሳብ እስኪ። ካሕሳይ፣ ካሕሳይ ዕፀዎ። ፍርሂ ኣለዎም ማለት እኮ እዩ። ኦኬ፣ ቀፅል። ሕጂ ሲ እታ ሓንቲ ትለዓል ነገር ሲ መርገፆም፣ ዕላማኦም፣ መረኣዮም ጉዳይ ኣብ ልዕላውነት ኤርትራ ገለ ገለ ዝብል ነገራት ኣሎ። መጀመርያ ውድብ ኣይኮኑ እዚኣቶም፣ ወላ ሓንቲ ተጠርኒፎም ዝበገሱ እዮም እምበሪ፣ እንታይ እዩ መርገፆም፣ እንታይ ኣረኣዮም ክንብል ከማን ሲ ኣይንኽእል ኢና። ኣብኡ ከዓ ሕጂ ኩሉ ኣሎ። ይኣክል ድዩ፣ ውድባት ድዩ፣ ውልቀ ሰባት ድዩ፣ ገለ ገለታት ኣሎ። እዚ መትከል ኣለዎም፣ እዚ መርገፅ ኣለዎም ክንብል ከማን ኣይንኽእልን። ምክንያቱ እኩብታ ግን ኣብታ ቀንዲ ነገር ክንሰማምዓላ ንኽእል ሲ ኣብዛ ሕጂ እዋን ስርዓት ህግደፍ ኣብ ምልቃቕ፣ ኣብ ምድምሳስ፣ ኣብ ምጥፋእ፣ ኣብ ምቕያር ዝለዓለ ጭርሖ ሒዞም ይብገሱ ኣለዉ። ኣብ ደገ እውን ቁጠባኡ ዝኾነ ነገር፣ ስለላዩ ዝኾነ ነገር ጨርሽ ዝዓፀወሉ፣ ዝጠፍአሉ ነገር እዩ እቲ ምንቅስቃስ ዘሎ። ንዚ ኢና እቲ ንድግፍ ዘለና። እዛው ዘለዉ ግን ብውልቀ ሰባት ጥራሕ ኢና ንሪኦ እምበሪ ውድብ ኣይኮነን። እዚ መርገፅ ኣለዎም፣ እዚ ገለ ክብል ከማን ሲ ብጣዕሚ ኣሸጋሪ እዩ። ንኡ ንክገብሩ ግን ንፁር ዝኾነ መርገፅ ንክገብሩ ግን ምስኦም ኮይና ሓቢርና እንዳሰራሕና ክንገብር ኣለና ንክብል እየ። ስለዚ ንዓ ክውስኽ ኢለ። Thank you. Yeah. No, I don't think ንብርጌድ ንሓመዱ ይኮነን። ነቶም ኣብ ንብርጌድ ንሓመዱ ዝዝንብይዎ ወይ ከዓ ንሱ ኮይኖም ክቐርቡ ዝፍትኑ ወይ ከዓ ንምኽሳቡ ዝፍትኑ ውድባት ድዮም ምንቅስቃሳት ዝምልከት እምበር ንብርጌድ ንሓመዱ ብንፁር እኮ እቶም ዘቕርቡ ቅሪቦም እዮም። ንሕና ፖለቲካ ውድብ ኣይኮንናን፣ ናይ ቅድሚት ተቃለስቲ ኢና፣ ዝመርሓና ንደሊ፣ ብብቕዓት ዝመርሓና ከዓ ንደሊ ኢሎም እዮም። ስለዝኾነ ንፓርቲኩላርሊ ንዖም ዝምልከት ኣይኮነን፣ ግን ንሳቶም ሓደ ሓደ ዝጥለቦም እውን ኣሎ። ምክንያቱ ንሕና ትግራይ ኢና ብርጌድ ንሓመዱ ኢንተርቪው ኣብ ሜድያ ባ ዝቐርቡ፣ ብዙሕ ዝዛረቡ፣ ህዝቢ ኤርትራ ብክነፃፅል ዝኽእል መገዲ ዝቐርቡ እዚኦም ክንዲ እዚኦም ስለ ዘለዉ ንኩሉ ነቲ ብርጌድ ንሓመዱ ዝኸይድ ዘሎ ድዮም ንሳቶም ኣይኮኑን። ባዕሉ እቲ ተበጊሱ ዘሎ እግሩ ስለ ዘይተኸለ፣ ብደረጃ እዚ ክምልስ ብዝኽእል መገዲ ክውደብ ስለ ዘይከኣለ ይኸውን። እዚኦም ብርጌድ ንሓመዱ ይኮኑን ኢሉ መልሲ እውን ክህበሎም ኣይከኣልን ክሳዕ ሕጂ። ብዝኾነ ግን እንተተሳቲፍካ ጥራሕ ኢኻ ክትነቅፍ ትኽእል። ካብ ማዕዶ ብመመልከቲቶ ኢድካ ወጥ ምባል ጥራሕ እኹል ኣይኮነን። በቲ ይግባእ እትብሎ መገዲ ክትሕግዝ ክትሳተፍ ኣገዳሲ ይኸውን። ሽዑ ገይረ ግን ቅኑዕ ኣይነበረን እውን ክትብል ትኽእል ጌጋ እንተኮይኑ። ኦኬ ዓብዱ፣ ሶሪ ቋሪፅናካ። እወ፣ ሰላም ሰላም ንመጀመርታ ኩልኹም ኣብዚ ዘለኹም መማህራን። ኣነ ካብ ስዑዲ ዓረብያ እየ፣ ዓብዱ ሓምድ። ኦኬ። ቅድሚ ሕጂ እውን ኣትየ ነይረ፣ ክንደይ ግዜ ማለት እዩ። እዋ፣ ሕጂ ኣብዚ ተላዒሉ ዘሎ ርእይቶይ ከፍስስ ቁሩብ ደልየ። ንሱ ኸዓ እንታይ እዩ፣ እቲ ቅድም መጀመርታ ትካትዑሉ ወይ ትዛረብሉ ዝነበርኩም ብዛዕባ ገምጋም ዝብል፣ ናቱ ውፅኢት ከዓኒ እዚ ሕጂ ንሰምዖ ዘለና ማለት እዩ። ኩሉ ግዜ ገምጋም ክትገብር እንድሕር ኮይንካ፣ እቲ ገምጋም እንታይ እዩ? ክምዕብል ዝደሊ ወይ ሓደ ውድብ ክምዕብል ዝደሊ ወይ ኣብ ሓደ ሃገር ዘሎ መንግስቲ እንድሕር ደኣ እቲ ምዕባሌታቱን እቲ ናቱ ሕግታትን ህንፃታትን እንዳማዕበለ ዝኸይድ ገምጋማት እንዳገበረ ኣብ ጎኒ ጎኑ ከዓ ገምጋማት እንዳገበረ እዩ ዝኸይድ ማለት እዩ። ሕጂ ኣብ ኤርትራ ንምሳሌ ዘሎ ስርዓት ካብ 93 ስጋዕ እዚ ሕጂ ዘለናዮ እኹል ዝኾነ ወይ ከማን ኣድላይ ዝኾነ ገምጋማት ክገብር ኣይከኣለን። ስለምንታይ ከዓ እቲ መንግስቲ ኣብ ሓደ ቅዋማዊ መንግስቲ ወይ ዲሞክራሲያዊ መንግስቲ ኣብ ህዝባዊ መንግስቲ ዝኣምን ከም ዘይምዃኑ ዘርኢ እዩ ናዩ። እሱ ስለ ዝኾነ ከዓኒ እቲ ፍሽለት ናቱ ውፅኢት ናይ ፍሽለቱ እዚ ሕጂ ንሪኦ ዘለና ወይ ከዓ ኣብ ዓለም ብምሉኡ ዝስደድ ዘሎ መንእሰይ ውፅኢት ናይቲ ፍሽለት ናይቲ እዩ ርኢና ኢልና ኢና ክንግምግሞ፣ ብኡ ኢና ከዓ ክንዓፅዎ ዝግባኣና ማለት እዩ። ካልኣይ ኣብቲ ደገ ዘሎ ሓይሊ ወይ ተቃውሞ ደንበ ኢሉ ፅዋዕ፣ እዚ ተቃውሞ ደንበ ከዓኒ ብኸመይ መንገዲ ኢኻ ክትመዝኖ ወይ ከዓ ክትግምግሞ ትኽእል? እንተርኢና ካብ 93 ንበሎ ወይ ካብ 2000 ንበሎ፣ እዚ ውድባት እዚ ከጥርዮ ዝኸኣለ ወይ ከዓ ተቃውሞ ደንበሲ ክምዕብለሉ ዝኸኣለ መንገዲ ወይ ክምዕብል ኣይረኣናዮን ማለት እዩ። ንቅድሚት ማዕቢሉ ክኸይድ ወይ ክጓዓዝ ኣይተራእየን። ንሱ ስለ ዝኾነ ከዓኒ ኣብ ዝኾነ ይኹን እዋናት ሓድሽ ማዕበል ይመፅእ። እቲ ሓድሽ ማዕበል ዝመፅእ ከዓኒ ወይ ኣብ መጨረሽታ ፈሺሉ ፋሕ ጭንግራሕ ኢሉ ናብ ውድባት ይቕየር፣ ወይ ከዓ እቲ ህዝባዊ ማዕበል ከዓ ኣብ ዘለዎ ከዓኒ ይጠፍእ ማለት እዩ። ኣብ ገለገለ ከዓኒ ትርኢ ማለት እዩ፣ እቲ ማዕበል ዝነበረ ናብ ዘየድለ ነገራት፣ ከም ትግራይ ትግርኘ ዶ ወይ ካልእ ዶ ካልእ ዶ ከዓኒ የስዕብ ማለት እዩ። እዚ እንታይ እዩ? ውፅኢት ናይ ምንታይ እዩ? ዝኾነ ማዕበል ክብለዓል እንድሕር ኮይኑ ሓደ ባይታ፣ ድልዱል ባይታ ተቃውሞ ደንበ ነይርዎ እንተዝኸውን፣ እቲ ዝለዓል ዘሎ ማዕበል ኣብቲ ተቃውሞ ደንበ ኣትዩ ምቐፀለ ነይሩ፣ ወይ ከዓ እቲ ተቃውሞ ደንበ መማእከሎ ነይሩ ኢና ክንብል ማለት እዩ። እዚ ግን ኣይተረኽበን። እዚ ሕጂ በጋ ውፅኢት ናይቲ ንሳይ ዲኻ? ኖ፣ ኣነ ኣይኮንኩን፣ ካሊእ። ቀጽል፣ ቀጽል። ኦኬ፣ እዚ ሕጂ እንታይ እዩ? ከምኡ እውን ኣብቲ ተቃውሞ ደንበ፣ እቲ ውድባት ኢልና ንፅውዖ፣ ንሕናስ ወላ ካብ 77 ስሩዓት ናይ ውድባት እንዲና፣ ስጋዕ ሕጂ ኣብዚ እዋን እዚ ዘለናዮ ማለት እዩ፣ ስሩዓት ናይ ውድባት ኢና። ዝኾነ ውድብ ክምዕብል እዩ እቲ ገምጋም ዝገብር ማለት እዩ። ኣብቲ ህንፃ ሕጉ ኣሚኑ፣ ኣብ ፖለቲካዊ መደብ ዕይኡ ኣሚኑ፣ ነቲ ፖለቲካዊ መደብ ዕይኡን ነቲ ህንፃ ሕጉን ከማዕብል ምእንታን እንታይ ይገብር? ኣብ ዝኾነ ዓመታዊ ድዩ፣ ብሴሚናር ደረጃ ድዩ፣ ብካልእ ደረጃ ድዩ፣ ገምጋማት እንዳገበረ ይኸይድ። በቲ ገምጋሙ ከዓ እንዳዓበየ እንዳዓበየ ይኸይድ ማለት እዩ። እዚ እንታይ እዩ? እዚኦም ምእንቲ እቲ ውድብ ዝቃለሱ፣ ምእንቲ እቲ ፕሮግራምን ንሃገርን ዝቃለስ እንድሕር ኮይኑ እዩ ማለት እዩ። ግን ናይ ስልጣን ሕቶ ዘለዎ እንድሕር ኮይኑ፣ ኣብዚ ነቲ ገምጋማት ሸለል ኢልካ ምስጋሩ ከም ሓደ ዕላማ እዩ ዝሕዞ። ከም ዕላማ ተታሒዙ ከዓኒ እንዳተደራረበ እንዳተደራረበ ይኸይድ። ኣብ መጨረሽታ ከዓ ናብ ፍሽለት ገፁ የብፅሖ ማለት እዩ። ድሕሪኡ እቲ ካልእ ነገራት ይመፅእ። እሞ ሕጂ እዚ ናይ ብርጌድ ንሓመዱ፣ እዚ ሕጂ መጨረሽታ መፂኡ ዘሎ ብርጌድ ንሓመዱ ኢልና ኢና ንፅውዖ፣ ተፀዊዑ ዘሎ፣ እዚ ባይታ ረኺቡ ነይሩ ተዝኸውን፣ እዚ ተቃውሞ ደንበ ኢልና ንፅውዖ ዘለና ወይ ሓያል ባይታ ናይ ተቃውሞ ደንበ ፀኒሑ ነይሩ ተዝኸውን፣ እዚ ሓይሊ እዚ ኣብዚ ተቃውሞ ደንበ ኣትዩ ሓድሽ ምዕባለ ምገበረ ነይሩ። ካብቲ ዘገርም ኣነ ዝፅበዮ ዝነበርኩ፣ ንምሳሌ ኣነ ኣብ ሚድል ኢስት እየ ዘለኹ፣ ስዑዲ ዓረብያ፣ እታ ዝፅበያ ዝነበርኩ እዚ ብርጌድ ንሓመዱ ምስ ተላዕለ ህፁፅ ኣኼባ ናይ ተቃውሞ ደንበ መራሕቲ ህፁፅ ኣኼባ ፀዊዖም፣ ኣብ ህፁፅ ኣኼባ ሚዛን ገይሮም፣ በቲ ሚዛን ደረጃ ከዓኒ እዚ ተላዒሉ ዘሎ እንታይ እዩ ዝብል ሓያል ዝኾነ ገምጋም ሒዞም ንዕኡ ዝገጥሙሉ መንገዲ ወይ ከዓ ንዕኡ ኣብ ውሽጦም ከእትውዎ ዝደልዩ ክገብሩ እዮም ዝብል ትፅቢት ነይሩኒ። ግን እዚ ትፅቢት እዚ ዳርጋ መኺኑ ማለት እዩ። ዋላ እውን እተን ማዕከናት ኢልካ ትፅውዐን ወይ ከዓ ህዝባዊ ምንቅስቃስ ኢለን ነፍሰን ዝፅውዓ ከማን እዚ ነገር እዚ ክገብራ ኣይበቕዓን። ዋላ እቲ ኩሉ ዙማት ተኸፊቱ ብዛዕባ ኩነታት ናይ ኤርትራን ብዛዕባ ህሉ ናይ ኩነታት ናይ ሃገርን ፖለቲካውን ታሞ ዝበሃላት መደረታትን ትሰምዓሉ፣ ንሱ እውን ነዚ ነገር እዚ ተጠርኒፉ ሓደ ርእይቶ ሒዙ ብሓደ ኣረኣእያ ከመይ ጌርና መዚንና ነዚኦም ብኸመይ ኣገባብ ንሓቕፎም ወይ ከዓ እንታይ ገምጋም ኣብ ልዕሊኦም ሓባራዊ ገምጋም ከነቆምጥ ኣለና ኢሎም ክካትዑ ወይ ክዛረቡ ከማን ትፅበ ኢኻ ማለት እዩ። ስለምንታይ ኣብ ምዕቡል ሃገር ዘሎ ኩሉ ግዜ ምስቲ ምዕባለ ናይቲ ሃገር፣ ምስቲ ዘለዎ ሃገር ምዕባለ እዩ ክስጉም ዝግብኦ፣ ግን ኣይተራእየን ማለት እዩ። ስለዚ ኣነ እንታይ ምበልኩ፣ ሕጂ ኣብዚ ሰዓት እዚ ካብ ሱቕ ኢልና ወይ ካብ ሱቕ ኢልካ ኣብ ነንሕድሕድካ ናይ ለይትን መዓልትን ምዝራብ ዘይኮነሲ፣ ሓደ ኮሚቴ፣ ሓያል ኮሚቴ ኣብ ወፃኢ ኣብዚ ኤውሮፓ ዘሎ ወዳ ኣብ ኣሜሪካ ዘሎ ሓያል ኮሚቴ፣ ህዝባዊ ኮሚቴ ኣውፂኻ ነዚ ጉዳይ እዚ ብግቡእ ርኢኻን ተማእኪሉ ዝቃለሰሉ መንገዲ ባይታ ክፍጠር ከም ዘለዎ ክትገብር ኣለካ። ደጋፊን ወይ ተደጋፊን ዘይኮነሲ መፅናዕቲ ዝኣክል መፅናዕቲ ጌርካ ብዝሓፀረ እዋናት ነዚ መፅናዕቲ እዚ ኣብ ገምጋም ኣቐሚጥካ ድሕሪኡ ከመይ ገይሩ ይምእከል ወይ ነብሱ ከመይ ገይሩ የማእክል ክትተሓባበርዎ ትኽእሉ ኣለኩም እየ ዝብል እምንቶ እዩ ዘለኒ። እዚኣ ከም ንእሽተይ ተቐበልዋ። ወሰላም። የቐኒልና ዓብዱ ሓወይ፣ ከም ንእሽተይ ኣይኮንናን ንሪኣ። ብዓቕምና ዓብዪ ርእይቶ ኢኻ ኣቕሪብካልና እሞ፣ ሓቅኻ ኢኻ። እቲ ዘዛርበና ዘሎ ከዓ ገምጋም ተገይሩ ናይዚ ኩሉ እሲ ኣብ ሓደ ክስርሓሉ ዝኽእል ነጥቢ ሳጀስት ምግባር ዶ ክብፃሕ ይከኣል? ድሕሪ ሳጀስት ምግባሩ ከዓ ክብገስሉ ዝኽእሉ ብቕዓታት ክጥርነፉ ዶ ይከኣል ናብ ዝብል ክንሰግር ኢሉ እዩ። ነዚ ከዓ በቲ ግምገማ ይኹን ወላ ሳዕቤናት ናይ ብሓባር ዘይምቅላስ ንባዕሉ ንዝገጥመካ እወንታዊ ይኹን ኣሉታዊ ክትምልሰሉ ብዘኽእል መገዲ ዝተወደበ ህይወት ከም ዘይብልካ ኢኻ ርኢኻና። ንሱ እዩ ከዓ ኣይትብከን ድዩ ዘብከየኒ እዩ ኩሉ ግዜ ዘዛርበና ዘሎ። እንሻላ ኣብ ከምዚ ዝኣመሰለ ክብፃሕ ክከኣል ግን ተስፋ ከይቆረፅካ ምቅላስ እዩ። መቸም ካብኡ ንላዕሊ ክብሎ ዝኽእል የለን። ሕጂ ዕቑባይ፣ እስማዒል ናይ ቅድም እያ መስለና፣ ዕቑባይ ተስፋይ። ዕቑባይ ናይ ቅድም። እወ፣ እወ። ናባይ ድዩ? እወ፣ እወ፣ እስማዒል። ኦኬ፣ ኦኬ፣ እንደገና ተመሊስና ኣሎና። ጽቡቕ። ጠብዓን ሰላም ዓብዱ፣ እንኳዕ ደሓን መጻኻ። ቨሪ ብሪልያንት ኣይድያ፣ ያኒ ዘይሓሰብናሉ እዚ ከዓኒ፣ ያኒ ማለት ጽቡቕ ሓሳብ እዩ። ማለት ዋላ እቲ ንጽበዮ ዝነበርና ካብ ቦኸረሲ ተገደስቲ ሃገራውያን ዝኾኑ ሲ እስኪ ንዑ እንታይ ንግበር ተባሂሎም ሲ ሓደ ሽማግለ ኮይኖም መጽናዕቲ ገይሮም ሲ እዞም መንእሰያት ዝሕገዝሉ ወይ ከዓ ነብሶም ዝሰርዕሉ ኣገባብ ምድላይ እዩ ዘሎ ዝበሎ ብዘይ መደም ብሪልያንት እዩ። ጽቡቕ ሓሳብ እያ ናይ ብሓቂ እያ። ግን ሲ እቲ ሓንቲ ዓብዱ ሲ ካብዞም ውድባት ሲ ከምዚ ይጽበ ነይረ፣ እዚ ማዕበል እዚ ወይ ከዓ እዚ ተበግሶ እዚ ሲ ከም ዕድል እዩ ተራእዩ ሲ እዞም መሪሕነታት ናይ ውድባት ሲ ህፁፅ ኣኼባ ገይሮም ሲ ክዛረብሉ ነይርዎም ዝበልካ ነዚ ሜዳ ከም ዘይትፈልጦ ኮይንካ ተራኢኻኒ ማለት እዩ። ሕልፊ ዓብዱ ሓሚድ ያኒ ናይ ከምኡ ዓይነት በዚ ዓይነት እዚ በዚ ደረጃ እዚ ውሕልናኒ ኪንየው ውድባዊ ሕሳባት ዝሓስብ መሪሕነት ክህሉ ነይርዎ። ያኒ ከምኡ መታን ክኾን ግን የለን። ኩላና ንፈልጥ ኢና። ኣይትብከኒ ዘብክየኒ ኢሉ ሕጂ ሰምዓ ነይረ መምህር። ኣይትብከኒ ዘብክየና ዝበሃል ከዓ ብከምዚ ምርኣይ እዩ። ኣነ እንታይ ዝብል መሰረቱ ኣንጻር ዓብዱ ዝብሎ ዝነበረ ዘይኮነሲ ከም ዕድል ያኒ ኦፖርቹኒቲ ያኒ ኩሉ ግዜ ፖለቲካዊ እንታይ ወይ ብዝሓሰብካ ወይ ብዝኸጠጥካዮ ካልኩሌት ብዝገበርካ ኣገባብ ሞኒ ካታሊስት ኮይንካ ባዕልካ ትፈጥሮ ዕድል ወይ ከዓኒ ካባኻ ወፃኢ ኮይኑ ዝነቱግ ዕድል እዩ ኩሉ ግዜ። ያኒ ግን እቲ ካልኣይ ንዕኡ ንክትበቅዖ ፍሉይ ዝኾነ ናይ መሪሕነታዊ ስኪል ወይ ከዓ ውሕልና የድልየካ ማለት እዩ። እዚ ከዓኒ ህዝቢ ኤርትራ ኣይተዓደለን፣ ዜታት የብሉን እያ። ስለዚ እቲ ዘሎ ትካላት ሲ ከምዚ ዓይነት ማዕበል ክመፅእ ከሎ ኣሃ ማዕርፍ ይኣክል መፂኡ፣ ኣሃ ፍላን መፂኡ ኣብ ክንዲ ከም ፖለቲካዊ ዕድል ዝረኣይ ታህዲድ እዩ ዝረኣይ፣ ከም ታህዲድ እዩ ዝውሰድ። ማለት ነቲ ዘሎ ስታተስ ኮ ሲ ንዕኡ ቻሌንጅ ክገብር እዩ፣ ንዕኡ ክብድህ እዩ እዩ እቲ መጀመርያ ኣብቲ ሓንጎል ወይ ከዓ ኣብቲ ኣተሓሳስባ ናይቲ ውድባት ዝመፅእ እያ። እዚ ኮምፕሊት ፖለቲካል ፓራሊሲስ እዩ። ከምኡ እዩ። ምክንያቱ ድሕሪ ደኣ ክትምዕብል ዘይትደሊ ኮንካ እያ ዘይትደሊ እንተኮ ኣብኡ ጠጠው ኢልካ ክትነብር ድሕሪ ትደሊ ኮንካ ለሚስካ ኣለካ ማለት እዩ። ኩሉ ግዜ ከምዚ ኣነ ግራት ሲ ዓመት ዓመት ትሕንጥጣ ክሳብ እብኒ ጥራሕ ትተርፍ እዚ ትሕንጥጣ። ከምኡ እዩ ዘሎ እቲ ኩነታት እያ። ሕጂ ኣነ ብናተይ ኣረኣእያ እዚ ናይ መንእሰያት ተበግሶ ወይ ምልዕዓል ኩነታት ዘምፅኦ እሞ ከም መቐይሮ ነጥቢ ተቆፂሩ ክትቆፅሮ ዘለካ እንተዘይኮይኑ ከም ዕድል ክትወስዶ ዘለካ ነገር እንተዘይኮይኑ ክትሕሰሞ ወይ ከዓ ኣንፃሩ እንታይ ክትከውን እዚ ገበን ክኸውን እዩ ማለት እዩ። ስለዚ ክትቅበሎ እዩ ዘለካ። ግን ከዓኒ ውሕልና እንድሕር ኣልይካ ብቕዓት እንተልይካ እንተሊካ ንዕኡ ኣብቲ መደብ ናይ ብሓቂ ንሃገራዊ መደብ ወይ ከዓ ሃገራዊ ሕቶታት፣ ብሃገር ደረጃ ዘሎ ሕቶታት፣ ብዜጋ ደረጃ ዘሎ ሕቶታት ክምልሽ ብዝኽእል ኣገባብ ኢንፍሉወንስ ክትገብሮ ወይ ከዓ ክትኣልዮ ክትፍትን ኣለካ። እዚ እቲ ክኸውን ዘለዎ፣ ክኸውን ዘለዎ። ሕጂ ኣብ ክንዲ ከም ታህዲድ ከም ዕድል ክትቅበሎ ኣለካ። ዳሕራይ እቲ ዘሎ እዚ ምናልባት ታሽሙ ክኸውን ዘሎ ዝኾነ ነገር ኩሉ ምስ ታሽሙ እዩ። ውሒሽ ከሎ ኩሉ ቅድሚኡ ዝፀንሐ ኩሉ ገፋ ዘሎ ነገራት ሒዙ እዩ ዝመፅእ። ዳሕራይ እናሰፈየ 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 ኣብ መጨረሻ ኣብቲ ኣነሲ ባሕርታት ክኸውን ከሎ ዳሕራሲ ካብ ኩሉ ታሽሙ እናገለፈ ንየማንን ፀጋምን እናገለፈ ዕንጨይቲ ድዩ ዋላ ገለ ድዩ ዋላ ሰብ ድዩ ዋላ ገለ እናሃለየ ዝኸይድ። እዚ ተበግሶ እዚ ከዓኒ ሽግር የብሉን ክትብል ኣይትኽእልን ኢኻ። ምክንያቱ ካብ ሽግር ዘለዎ መድረኽ፣ ፖለቲካዊ መድረኽ፣ ሕብረተሰባዊ መድረኽ ይበቁል ስለ ዘሎ፣ ዝመፅእ ስለ ዘሎ፣ ናይቲ ሕብረተሰብ ሽግራት ሓቂፉ ንክመፅእ የግድ ብሄራዊ ናቹራሊ። ስለዚ እቲ ዘሎ እንታይ እቲ ኣብ መስርሕ ኣለኹ ዝብል ድሕሪ ዛ ተኣሽሙ ድሕሪ ዛ ውሕልና ዝውንን ኮይኑ፣ ድሕሪ ዛ ናይ ብሓቂ ስትራቴጂካዊ ንቕሓት ኮይኑ፣ ስትራቴጂካዊ ፕሮግራም ሓሲቡስ ንዕኡ ንክተግብር፣ ንዕኡ ንክገልግል፣ ንዕኡ ኣብ መዓላ ከውዕሎ ዝሓስብ እንተኮይኑ ሓንጎፋይ ኢሉ ክቕበሎ ዘለዎ። ምክንያቱ ልሙስ እንተኮይንካ ተቃወም ትኸውን፣ ታሽሙ ይኸውን። እንታይ ኣብቲ ኩሉ ከባቢ ዘረባ ኣሎ። እንታይ ፀርፍኒ እንታይ ሽሙን ኣውያትን ዝገደፍና ይብልና፣ ግን ንብረት ከይደን ይበሃል እዩ። ስለዚ ንስኻ ዋላ ሓንቲ ተእሲር ክትገብረሉ ወይ ከዓ ክትልውጦ ኣይትኽእልን ኢኻ፣ ኣይትኽእልን ኢኻ። እንድሕር ደኣ ተኣሽሙ ኮይንካ ክትገብሮ ዘለካ እንታይ እዩ? ክትገብሮ ዘለካ እንታይ እዩ? ከድካ እዚ ከም ውግእ ግበር፣ ቦታኻ ሓዝ ኣብቲ ዓውደ ውግእ፣ ኣብቲ ዓውደ ውግእ፣ ፖለቲካዊ ውግእ፣ ቫይለንስ ይብል የለኹን፣ ጌጋ መረዳእታ ከይህልወና። ኣብቲ ናይ ፖለቲካዊ ጥምጥም ሜዳ ኣብኡ ቦታኻ ክትሕዝ እዩ ዘለካ። ቦታኻ እንድሕር ሒዝካ እቲኦም ፀየቕቲ ኣለዎ፣ ፀየቕቲ እዮም ዝጥቀምሉ ዘለዉ ገለ ትብሎም ዘለኻ ንለለኻ፣ ባዕሎም ክኸዱ ኣይኮኑን ወይ ከዓ ባዕሎም ክህመሹ ኣይኮኑን፣ ባዕሎም ካብ መስራሕ ክወፁ ኣይኮኑን። ንስኻ ኣብኡ ቦታኻ ምስ ሓዝካ እቲ ሓቀኛ ህዝባዊ ውክልና ተዓጢቅካ ስለ ዘለካ እቲኣቶም ኣብ ቅድመኻ ጠጠው ክብሉ ኣይክእሉን እዮም፣ ኣይክእሉን እዮም። ምክንያቱ ናይ ኩሉ ገዲፉ፣ ናይ ኩሉ ገዲፉ ናይ ጫፍ ዝሕዝ ፖለቲካዊ ኣካል ሳርቫይቭ ክገብር ወይ ከዓ ክቕፅል ኣይክእልን እዩ። ልክዕ ከምዚ ኣብ ምስ ውሒጅ ዝኸይድ ዘሎ ኣብ መጨረሻ ኣብ ወሰን እዩ ዝተርፍ። ባዕሉ ክኸይድ እዩ። እቲ ህዝቢ፣ እቲ ኩነታት ናይቲ ህዝቢ ወይ ከዓ እቲ ኣተሓባብሮ ዝኾነ ኣተሓባብሮ ሃገራዊ ስጥመት ዝሕሉ ፖለቲካዊ መትከላት ዝረገፀ ሸነኽ እዩ ንቅድሚት ዝኸይድ። እቲ ክኸይድ ኣይክእልን። ፈልሲ ድዩ ዋላ ማዕርፍ ብሩህ መፃኢ ድዩ ዋላ ጆን ብላክ ድዩ ዋላ እቲ ድዩ ዋላ እቲ ድዩ፣ እንድሕሪ ካብቲ ሃገራዊ መስመር ወፃኢ ዝኾነ መሴቶ ምስቶም ሃገራውያን ቦታኦም ዝሓዝሉ ናይ ፖለቲካዊ ጥምጥም ሜዳ ኣብኡ እንድሕሪ ኣትዮም፣ ኣብኡ እንድኣሽሙ ኮይኖም ክቅፅሉ ኣይክእሉን እዮም። በዚ መገዲ ጥራሕ ኢኻ ነዚ ኦፖርቹኒቲ እዚ ወይ ከዓ ነዚ ዕድል እዚ ክትጥቀመሉ ትኽእል። ብካልእ ኣገባብ ክትጥቀመሉ ኣይትኽእልን ኢኻ። ግን ላ ከምቲ ኣብቲ መጀመርያ ዝበልክዎ ንስኻ ልሙስ ስለ ዝኾንካ ስጋብ ዘለኻ ኣቦ ወንበር እናተባሃልካ ዋላ ምክትል ኣቦ ወንበር እናተባሃልካ ዋላ ኣባል ባይቶ ዋላ ኣባል ፈፃሚ ኣካል እናተባሃልካ ክትመውት ልሙስ እንተኮይንካ ኣብዚ ጥቕሚ የብልካ፣ ኣብዚ ጥቕሚ የብልካ፣ ኣብኡ ታሽሙ ክትከውን ኢኻ። ንሱ እንድሕሪ ዘሎካ እቶም ኣትሊስት ሲ ህይወት ዘለዎም፣ ፖለቲካዊ ህይወት፣ ፖለቲካዊ ፖቴንሻል ዘለዎም ሸነኻት ኣብዚ ኢዶም ሓዊሶም፣ ኣብዚ ተሓዊሶም ናይ ምዕራይን ናይ ምውጃህን ተኣሽሙ ክኾኑ ኣለዎም። ዋላ እውን ንስኻ ናይ ብሓቃዊ ፖለቲካዊ ኣምቢሽን ወይ ከዓ ጥሙሕ እንተሃልዩካ ኣብቲ ሃገርካ እዩ ፕራይም ሚኒስትር ክኸውን ዝደሊ ይህሉ፣ ዋላ ገለ ክኸውን ይደሊ ይህሉ። ኣብኡ ስለ ዝኾንካ ነዚ ፖስፖን ክትገብሮ ኣለካ። ሕጂ ነዚ ነብሶም ንነብሶም ክመርሑ ክትሕግዞም ኣለካ። እዞም ሰባት እዚኣቶም ክትሕግዞም ኣለካ። እምበሪ ከምቲ ናይ ቀደም ትራዲሽናል እንታይ ሽሙ ሲ ጀብሃ ክትጅምር ከላ ሲ፣ እዚኦም ሸፈቱ ክልተ ሰለስተ እንታይ ክገብሩ እዮም ጋራታት ገለ እናበልካ ስጋብ ማዕበል ኣብ ገገዛኻ መፂኡካ፣ ብ74 ዋላ ብሃይለ ስላሴ ብዝወደቀሉ ግዜ ደቅኻ ስንቂ ሂብካ ምሳሕ ሒዝካ ስጋብ ምውፃእ ተበፂሑ። እዚኦም ሸፈቱ እዮም እንታይ ክገብሩ እዮም ዝብሉ ዝነበሩ ቤተሰባት ኣነ ይፈልጥ። ደቆም 74፣ 75፣ 76 ምስሖምን ድራሮምን ወይ ከዓ ዝነቐፀ እንታይ ኮረሾ ኣስኒቖም ናብ ኪዱ ናብ ምሟት ምሟቱ ምስ ኣሕዋትኩም ሙቱ ኢሎም ተፋንዮም እዮም። ኩሉ ስለዚ በጋ ሓድሽ ነገር ኩሉ ግዜ ተፃባኢ ኣለዎ። ሓድሽ ነገር ኩሉ ግዜ ክሪቲሲዝም እዩ። ሓድሽ ነገር እቲ ሽግር ዘሎ በቲ ኣሉታዊ ነገሩ ኢኻ መጀመርያ ትኸውን። ክንዲ ብኣወንታዊ ሸነኹ ሒዝካ ክንዲ ትኸይድ ካብቲ ኣሉታዊ ስለ ትጅምር ክሳብ እቲ ኣወንታዊ ትበፅሕ ነገር ኣብ ኢድካ ይሓውየካ ወይ ከዓ ፋሕ ይብለካ። ስለዚ እዚ ኦፖርቹኒቲ እዚ ከም ዕድል እዩ ክቁፀር ዘለዎ። ብናተይ ኣገማግማ ክቁፀር ዘለዎ ሽግር የብሉን ኣይኮንኩን ዝብል ዘሎ። ሽግር መዓት ሽግራት ኣለዎ። ዋላ እውን ንበል ፀላእቲ ዝሃነፅዎ እዮም ንበል። ግን እዚ ኦፖርቹኒቲ እዚ ካብ ዝኸፈቱ ፀላእቲ ከም ፀላእቲ ከዓ ኣብ ድሕሮም ከም ዘለዎ እንታይ ገዲፍካ ንስኻ ዘረባ ጥራሕ ትኸውን ከይድካ ፕሮኣክቲቭ ኮይንካ ክትቃለሶ ኣለካ። ተቃሊስካ ክትውንኖ እዩ ዘለካ። You have to possess it. لازم تمتلكه. ከምኡ እዩ ክኸውን ዘለዎ መስለኒ። ስለዚ እዚ ግምገማ ናይዚ ማዕበል ወይ ከዓ ናይዚ እንታይ ሽሙ እዚ ከም ውዱእ ነገር ንሳቶም እውን ኣይበሉን። ንሳቶም እውን ኣይበሉን። ናይ ብውልቀ ሰብ ደረጃ ቆልዑት ገለ ዘይፈልጡ ኣብዚ ሶሻል ሜድያ እንተዘይኮይኑ ሲ ንሶም እውን እቶም ጥዑያት እቶም ናይ ብሓቂ ልብም ኢሎም ዘለዉ ሲ በዲል ወይ ከዓ መተካእታ ናይ ስርዓት ኢና ንሕና ከምዚ ንገብር ኢና ገለ ኣይብሉን እዮም። እንታይ እዮም ዝብሉ? ንሕና ክንምራሕ ድልዋት ኢና ዶ ገለታት ይብል። ዳሕራይ ከዓ ሕጂ ሲ ፒስ ሚል በብሓደ ታርገትስ እዮም ዝሃርሙ ዘለዉ እምበሪ ዝተሰርዐ ኣገባብ ነቲ ስርዓት ክገጥምሉ ዝኽእሉ ኣሰራርዓኒ ኣወዳድባኒ የብሎምን፣ የብሎም። ነዚኦም ኣብዚ ንዕኡ ከምኡ ንክኾኑ ክሕገዙ እዮም ዝደልዩ ዘለዉ እዞም መንእሰያት። ስለዚ ኣነ ኣግፋሕ ኣቢልካ ከም ዕድል ክትሪኦ ኣለካ፣ ከም ታህዲድ ክትሪኦ የብልካን ዝብል ኣረኣእያ ዘለኒ። ወዲአ ኣለኹ። Thank you. ብጣዕሚ ፅቡቅ እስማዒል። As usual ቁሩብ ስፍሕ ዝበለ ግዜ ሂበካ፣ ምክንያቱ ናብ መዛዘሚ ገፅና ክንከይድ ኢና ድሕሪ ሰይድ። የቐንየለይ፣ ግን ኣነ ነዊሕ ስለ ዝዛረብ ጠጠው ክተብሉኒ ኣለኩም ኩሉ ግዜ። No, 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 no፣ እሞ ስለ ዝመቀረና እኮ እየ ዝብለካ ዘለኹ። ስለዚ ድሕሪ ሰዒድ እቲ ሬኮርዲንግ ጠጠው ከነብሎ ኢና፣ ግን ብዛዕባ እታ ሃገርና ምንታይ ኩነታት ኣላ ትብል ቁሩብ ከም ሓበሬታ ክንዘራረበላ ኢና። ኦኬ፣ ዕቑባይ ዳኸዓይ ዕቑባይ። ዕቑባይ ፍስሃ፣ ዕቑባይ ፍስሃ። ፍስሃ። ዳዊት ፍስሃ ኢዱ ልዒሉ ነይሩ፣ ድምፁ ክሰምዕ ምደለኹ። ኣበይ ደኣ ኣለዋ? ኣነ ይረኣኹዋን። ኣነ ሕቶ ንእስማዒል ነይራትኒ በስ። እሞ እታ ሕቶ ዶ ከተቕርባ? ያ። ይቕሬታ ዕቑባይ ሓወይ። እወ፣ እታ መዓስ ይምልሳ ደሓን ንውስን። ኦኬ፣ ቀፅል። ኦኬ፣ እታ እስማዒል ክብላ ዝፀንሐ ማለት ኣብዚ ናይ ብሪጌድ ንሓመዱ ከም ዕድላት ተጠቒምካ ኣብኡ ኣቲኻ ክትሳተፎ ኣለካ መታን ካልኦት ከይወስድዎ ወይ ናብ ጌጋ መገዲ ከይከይድ ትብል ነገር ኣቢሉ ኖ። ሕጂ እቲ ምስ ኢንዲቪጁዋሊ እዩ ዝኸውን ዘሎ ማለት እዩ። ሓደ ጥርኑፍ ውድብ መምርሒ ዘለዎ ዕላማ ዘለዎ ዘይኮነስ ውልቀ ሰባት ድዮም ተሳቲፎም ምስቲ ናይ ብሪጌድ ንሓመዱ እቲ ጉዕዝኡ ክቕይሱ ዝኽእሉስ? ከምኡ እንድሕር ኮይኑ ኣበሃህላኻ ዝተፈላለዩ ውልቀ ሰባት ዋላ ሓንቲ እሱር ዝኾነ ራእይ ዘይብሎም ብወጃህላይ ከመይ ገይሮም ንከምዚ ዓይነት ምንቅስቃሳት ክቕይሩ ይኽእሉ? እዚኣ ሲ ኣዕሙቕ ኣቢልካ እንተትገልፀ ክርድአካ ምደለኹ። ስጋብ ክንደይ ናይ ፕራክቲካል ትኸውን፣ ኣነ ብምሕዋሰይስ እቲ ጉዕዞኦም ክቕየር ከመይ ገይሩ ይኽእል? በዚ ሒዞሞ ዘለዉ ጀስት መታን ጥራሕ ቴዎሬቲካል ነገር ከይከውን ሲ ፕራክቲካል ሰንስ ናቱ ከመይ? ጽብቕቲ ዳዊት ሓወይ። እዚኣ ድሕሪ ሰይድ እዚ ምስ ዓፀናያ ንእስማዒል ክምልስ ከፍቅደሉ ኢና። ኣነ እውን ርእይቶ ክትህልወኒ እያ። ኦኬ ዕቑባይ። ቴንክ ዩ መምህር ዘሩ። ዳርጋ እዚ ዳዊት ዝበሎስ ኣብኡ እቲ ርእይቶይ ከማን ኣነ ክህብ ኢለ ኣልዒለ ነይረ። ግን ብጠቕላላ ካብቲ ንዛረቦ ዘለና ንዓና እቲ ዘፍርሓና ካብ ኩሉ ሓደ ኦፖርቹኒቲ ሚስ ንኸይንገብር እዩ። ሓቀ ኩሉ ግዜ ብፍላይ ከዓ ብይኣክል ስለ ዝተምሃርናስ ኣብ ይኣክል ከም ብግርህና ብቕንዕና ተበጊስና ኣቲና፣ እቲ ይኣክል ናብ ድሌቶም ጠምዚዞሞ፣ ኩሉ እቲ ፃዕሪ ከይዱ። ሕጂ ከዓ እንታይ እዩ ዝበሃል ዘሎ ከዓ ይኣክል መፂኡ ስቕ ኢልና ኢና ኣቲና። ሓቀ ቢኮዝ ኩሉ ህዝቢ ስለ ዝኾነ ሕጂ ከዓ ንሳተፎ እሞ ኣብኡ ኮይንና ንዕርዮ ትብል ዋላ እዛ ናይ ዳዊት ደምፃ ሕቶ እንዶ። ሕጂ ንኣብነት ውድባት ተላዒለን ነይረን። ኣነ ሓው ዓብዱ ደምፅኦ ርእይቶ ክልተ ዓይነት ርእይቶ ኣምፂኡ ነይሩ ነው። ንምንታይ እዘን ውድባት እዚ ናዕቢ ምስ ተላዕለ ናይዞም መንእሰያት ሲ ትስእ ኢለን እክብ ኢለን ሲ what do we have to do ዘይበላ? እዚኣ ሓው ነጋሽ ዑስማን ናይ ባይቶ ኣቦ ወንበር ድመለሳ ፈሺልና ኢሉ። ኣብ ምምራሕ ፈሺልና ኢሉ። ከምኡ እዩ ከዓ እቲ ሚዛንና ዘሎ። እተን ውድባት ሲ ፈሺለን። ዋላ ናይ ሰልፊ ዲሞክራሲ መንሽሙ ዝበሎ ውልቀ ሰባት ኣባላት ደኣዮም ኣባላትና እዮም ኣብኡ ዝኸዱ ዘለዉ እምበር ከም ውድብ ከይድና ነዚ ብሪጌድ ንሓመዱ ዝተራኸብናዮ ኣይበለን። ኣቦ ወንበሮም ኣደኖ ሽማት ገረዝጌር ተወልደ። ሕጂ ውድባት ክገብርኦ ዝግበአን ዝነበረ ኣይገበርኦን፣ ፈሺለን ባየና። ኣነ ግን ኣነ እቲ ሚስ ኦፖርቹኒቲ ከይንገብር ንብሎ ዘለና ኣነ ብወገነይ ክሪኦ ዘለኒ እዚ ናዕቢ እዚ ኣብ ወፃኢ ጥራሕ ተሓፂሩ ንኸይተርፍ እንታይ ደኣ ንውሽጢ ዓዲ ክልሕም፣ ውሽጢ ዓዲ ልሒሙ ለውጢ ንኸምፅእ እዩ እቲ ዝዓበየ ጎል። እዚ እንተዘይገይሩ ትርጉም የብሉን ማለት እዩ። ሕጂ ሓቂ ቤር ኢን ማይንድ ኣነ እዚ ዝብሎ ዘለኹ እዚ ብርጌድ ንሓመዱ ኣነ እቶም 80 ካብ ሚእቲ 90 ካብ ሚእቲ ዋላ እንትብልኩም እቶም መንእሰያት ብጣዕሚ they are so innocent፣ ህይወቶም ዋላ ክህቡ ዝቕረቡ። ኩሉ ግዜ ከዓ ንብል ኣለና ንሕና ኩሉ ግዜ ቃልሲ ናይ መራሕቱ ግደ እዩ። መራሕቱ ናብ ድሌቶም ክጥውዮ ይኽእሉ፣ ናብ ድሌቶም ክመርሖ ይኽእሉ። እሞ እንድሕር ንሕና ንኽሕድ ኣሊና ኮይንና ንነብስና ኣብ ቅድሚት ወፂኦም ነዞም ብርጌድ ንሓመዱ ዝዘረብሉ ዘለዉ ሰባት እቶም ፀረ ኤርትራ መትከል ዝቃለሱ፣ እቶም ሃገረ ኤርትራ ከም ሃገረ ኤርትራ ጠጠው ክትብል ዘይደልይዋ፣ ትግራይ ትግርኝ ዶ ኣነ ዜግነተይ ኤርትራዊ፣ ኣነ ብሄረይ ትግራይ ፈልሲ ዶ፣ ነዚኦም እንድሕር ኣቃሊልካ ትርኢ ኣለኻ ኮንካ ንዓይ ህዝቢ ኤርትራ ክርእየና ከሎ ኣብ መስኮት ቴሌቪዥን ድዩ ኣብ መስኮት ዝኾነ ይኹን ኮምፒውተር ክርእየና ከሎ ብሪጌድ ንሓመዱ ነዞም ወከልቲ ኢና ዝብሉ እዞም ሰባት እዚኦም እዮም ዝመፁ ዘለዉ። እዞም ሰባት እዚኦም ክሪኦ ከሎስ ህዝቢ ኤርትራ እዞም ሰባት እዚኦም ክንስዕቦም ኢሉስ ናዕቢ ከልዕል ኣብ ውሽጢ ዓዲ ኢልና ንሓስብ ኣለና። እዛ ዳዊት ዝበላ ከዓ ሕሰባ። ዕቑባይ ከም ዕቑባይ ሲ ኣነ ኣብዛ ዘለኹዋ ከተማ ክነግረኩም ናይ ብሓቂ ናይ ብሓቂ ናይ ብርጌድ ንሓመዱ ምንቅስቃስ የለን። እንተሎ ከዓ ውሑዳት እዮም። ካብ ሓሙሽተ ዘይበዝሑ ገለገለ ኣባላት ውድባት ዝነበሩ ተጠራኒፎም ዝገብርዎ። እዚኦም ከዓ ኩሎም ኩሎም ኣነ ብግህዶ እየ ዝዛረብ ዘለኹ ትግራይ ትዕወት ዝብሉ ዝነበረ። So ንዓይሲ do I have ኣነ ሞራል ግራውንድ ኣለኒ ነዞም ትግራይ ትዕወት ዝብሉ ዝነበሩስ ሕጂ ብርጌድ ንሓመዱ ስለ ዝበሉ ኣነ ከይደ ምስኦም ክርከብ? ካልኣይ are we expecting ባይቶ ይኹን ወይ ሰልፊ ዲሞክራሲ ምስ ብሩህ መፃኢ ምስ ፈልሲ ምስ ትግራይ ትግርኚ ምስ ኣግኣዝያን ብሓደ ኮይዶም ነዚ ብርጌድ ንሓመዱ ይምርሕዎ ክንብል? ኣረ ምስዚኦም እንድሕር ስሙር ግንባር ድዮም ወይ ከማን ናይ ምንቅስቃስ ባይታ ፈጢሮም ኣነ ኹንኖም ናይ ብሓቂ እኹንኖም። ክተሕፅራ ፈትን ዕቑባይ ሓወይ። ክንዓፅዋ ክንዓፅዋ ምእንቲ ክቕፅል እዩ እቲ ወግዕና። መምህር ኣባይ ምስ በፅሕካ እምበኣር ሕፅራ ኢልካ። ኖ ኖ ኖ ኖ ኣይኮነን ኣይኮነን። እንድሕር ደስ ዘይበለካ መምህር ርእይቶ ኖ ርእይቶ ርእይቶ ኣይኮነን ዕቑባይ ትፈልጠኒ ግዜ ይውሰድ ኣጆኻ። ሕጂ ክስታይ ክስታይ እንዲና ንገብር ዘለና ሓቂ እንድሕር ክንመዝኖም ኮይንና እሞ መዚንና ክንብገስ እንድሕር ንኸይድ ኣሊና ኮይንና ነዚ ብምሉእ ክንሪኦ ክንክእል ኣለና። ሕጂ እታ ፅብቕቲ ሓንቲ ዓብዱ ዝበላ ስኒ እዚአን ውድባት ገዲፍና ሓደ ሽማግለ ክነቕውም፣ ሽማግለ ኣቑምና ነዚ ብርጌድ ንሓመዱ ኣፅኒዕና ከመይ ጌርና how to go forward ፅቡቅ እዩ። እዞም ኣብ ዘለና ከማን ሽማግለ ክነውፅእ ግን እንታይ ሌጂቲሜሲ ክህልወና ይኽእል ንዳሕራይ? ንሕናስ ከመይ ጌርና ክነስምዖም ንኽእል? እንታይ ሌጂቲሜሲ ክህልወና ይኽእል? ምናልባት እቲ ርእይቶ ክድርቦ ከሎ ስኒ ፅቡቅ ርእይቶ ከመይ ጌርካ ተስርሖ ከማን ንዓና መብርሂ እንተዝወሃበና ፅቡቅ ኮይኑ ይስምዓኒ። የቐንየለይ በል መምህር ዘርኡ ወዲአ ኣለኹ። ኦኬ ዕቑባይ ሓወይ። ሰዒድ። Thank you, thank you። ሰላም እንደገና። ኣባኻ ክንውድእ የለ። የቐንየለይ። እዛ ሕጂ ትበሃል ዝፀንሐ ሲ ከምዚ ሕጂ ዓብዱ ሓውና ካብ ስዑድያ ክብሎ ዝፀንሐ እንታይ ኮይነን ከምዚ ዘይገበራ? ዋ ነፍሲ ወከፍ ሰብ እምኒ እንተዘጭርሕ ዓብዪ እምባ ምሰርሐ። ልክዕ ከምዚ ንሕና ሕጂ ሎሚ ምሸት ደምሰናዮ ብዓቕምና ጭሩ ብዓቕማ ትሕጎም በቲ ዘሎና ውሱን ሓበሬታ እሞ ከዓ ምስቲ ንሪኦን ንሰምዖን ዘለና ሓዊስና ን2 ሰዓት ይኣክል ተዛሪብናሉ ኢና። ስለዚ ዋይ ንምንታይ ኢና ኩሉ ግዜ ነቲ ንገብሮ ነገራት ነናኣእሶ? Why don't we take ourselves as agents of influence? This is my view ኢልና ነምፆ። ኣብ ሓዋር ብቐዳም ከምኡ ጌርና፣ ኣብዚ ከዓ ካልኣይ ግዜ ንገብር ኣለና። ኩሉ ግዜ ከምዚ ሕጂ ክበሃል ዝፀንሐ እቲ ቃልስና እኳ በፃብዕቲ ዝቁፀሩ ሰባት እዮም ጀሚሮሞ፣ ግን ቅዱስ ሓሳብ ስለ ዝነበረ ኩሉ ከዓ ተኸቲልዎ። እዚ ከዓኒ as long as we stay on the guiding principle truly to the cause of our motherland or our fatherland, whatever that might be, by the end of the day እሱ እዩ ንዕኡ ዝውስኖ። በትሪ ሓቂ ትቐጥን እምበር ኣይትስበርን። ብዛዕባ እቲ ንዓዲ ክልሑኽ ኣለዎ ገለ ዝተባህለ፣ እዚ ኩሉ ግዜ ኣብ ውሽጢ ዝፍጠር ግዜ ሓልዩ ዝመፅእ እስታይ ኢቨንትስ ከም ዘሎ ክንርስዕ የብልናን። ናይ ወዲ ዓሊ ርኢና ኢና፣ ናይ ቶም ኣባ ኣንቶኒዮስ ርኢና ኢና፣ ናይ ዓሞ ሙሳ ርኢና ኢና። ሕጂ እውን ኩሉ ግዜ ከዓኒ ሰራዊት ኣብ ቃልሲ ነይሩ ክምለስ እንከሎ you never know እቲ ዳይናሚክስ ብኸመይ ከም ዝቕየር። ስለዚ ኩሉ ግዜ ሸጥ ኣቢልና መዓንጠና ክብፃሕ እዩ፣ ይከኣል እዩ። ከምዚ ቀደም ንብሎ ዝነበርና ቃልስና ነዊሑ ዓወትና እውን ናይ ግድን እዩ። ከምኣ ኸዓ ኣብኣ ክንረግፅ ኣለና በሃላይ። Thank you very much. Thank you, thank you። ይቕሬታ ብርሃንን ሓሰንን ኣብ ዝቕፅል ክንቅፅሎ ኢና። ነታ ሕጂ ነቲ ዝቕፅል እያ። ኦኬ ኦኬ። ስለ ዝኾነ ክሳብ ሕጂ እነካይዶ ዘለና ብዙሕ ኣእምሮ ዘለዎ ትሕዝቶታት፣ ክትዓት እናተቐባበልና ብፅሙ ዝኾነ ኣገባብ ምክያድና ንባዕሉ ኣዝዩ ዘዕግብ እዩ፣ ኣዝዩ ዘሐጉስ እዩ። ስለዝኾነ ከይዱ ከይዱ ግን ውግዕ ጥራሕ ኮይንና ምእንቲ ከይንተርፍ እንታይ ኣብዚ ዝጠቐስናዮ ኣርእስትታት እንታይ ናብ ዝጭበጥ መገዲ ክንመርሖ ንኽእል፣ ብኸመይ ክንመርሖ ንኽእል ኣብ ዝብል ክንዘራረበሉ ደሊ። ኣብ ዝመፅእ ኣኼባና ዓብዱ እውን ብዛዕባ ብርጌድ ንሓመዱ ብኸመይ ኣፕሮች ክኸውን ነይርዎ፣ ስለምንታይ ከ፣ ሕጂ ኸ ብኸመይ ክኸውን ይኽእል ኢሉ ንዘቕረቦን ኣብቲ ግምገማ ኢልና ልዒልና ዘለና ካልኣይ ነጥቢ ይኸውን ኣሎ ማለት እዩ። ብዛዕባ እዚ ሓሲብናሉ ንቐኒ እሞ ናብኡ ከጉዕዘና ዝኽእል ነጥብታት ሒዝና እንተመፂና፣ ከምቲ ዝበልክዎ ቁሩብ እናማዕበልና ክንከይድ ንኽእል ኢና ዝብል ግምት ኣለኒ። ንሎሚ ክቡራት ተሳተፍቲ፣ መደብና ኣብዚ ክፍፀም እዩ። ክንዛረብ፣ ብዛዕባ ሃገርና ክንሓስብ፣ ብዛዕባ ህዝብና ክንሓስብ ዘብቅዑና ክቡራት ሰማእታትና እዮም። ስለዚ ዝኽሪ ንክቡራት ሰማእታትና፣ መደብና ከዓ ኣብዚ ይፍፅም። የቐንየለይ።